ኦኬ፣ ሎክ ግበራ፣ ቁሩብ ትወድቀካ ኣላ እታ ማይክ፣ ክትቋራረጽ እያ። ምስ ወዳእኩ ዘረባ የልግሳ እየ ፃውዕተይ። ኦኬ፣ እሞ ወዲእኻ ዲኻ ሕጂ ማህዲ? ሕጂ ወዲኤ ከልግሳ እየ። ኦኬ። ሃይለ ገብረትንሳኤ፣ ሃይለ ገብረትንሳኤ፣ ተፀዊዕካ ኣይነበርካን፣ ሓዛ። ኣቐዲምና ፀዊዓትካ ሓድነትና ኣይነበርካን። ኦኬ፣ ከኣልየልካ እየ ሬድ። ሓዛ። ሕራይ፣ ስማዕ ዶ ኣለኹ? እወ፣ ስማዕ ኣላ። ፅቡቕ። ብጣዕሚ የመስግን ንክቡር ጋሻናን ንሕድሪ ጀጋኑን ከም ዝኣመሰለ ዓብዪ መምህር ምዕዳምኩም የመስግን። እዚ ከም መምሃርን መመኻኸርን መመዓየድን ይጠቕመና፣ ኣብ ስራሕ ከዓ የሰጉመና ማለት እዩ። ሓንቲ ክቡር መምህር ክውስኸላ ዝደሊ፣ ላየን ሃርት ዝተዛረባ ነይራ ከም ሓበሬታ፣ ረፈረንድም ኣድላይ ዶ ነይሩ ንዝበላ፣ ኣድላይ ዘግበሮ ባዕልና ዘውፃእናዮ ስለ ዝነበረ እዩ። ተጋድሎ ሓርነት ኤርትራ ክጅምር ከሎ ቃልሲ ኤርትራ ነፃነት ወይ ሞት ነይሩ። ደሓር ብ1980 ህዝባዊ ግንባር ኣብ ሞሮኮ፣ 81 ይመስለኒ፣ 81 ኣብ ሞሮኮ እማመ ረፈረንድም ዝብል ኣዋጅ ኣውፅኡ። በቲ ኣዋጅ መሰረት ኣብ ክንዲ ኤርትራ ንነፃነት ወይ ሞት ንዕኡ ገዲፍና ንሕና ህዝባዊ ግንባር ንቃለስ ዘለና ህዝቢ ኤርትራ ረፈረንድም ክሳብ ዝገበር እዩ። እንተ ደኣ ሎም መዓልቲ ረፈረንድም ገይሩ ንሕና ብረትና ነቐምጥ ኢና። ንዕኡ መራጎዲ ብ89 ተጋዳላይ ኢሳያስ ኣፈወርቂ በቲ ግዜ እቲ ዋና ጸሓፊ ኣብ ኣሜሪካ መጺኡ እውን ኣብ ፕረስ ክለብ ይኹን ኣብ ፎሬን ኣፌር ይኹን ኣብ ናሽናል ሴኩሪቲ ኦርጋኒዜሽን ይኹን ዝተዛረቦ እዩ። ኤርትራ ነጻነት ብብረት እንድሕር ኣውጺእኻያ ነጻነት ትእውጅ ዲኻ ምስ በልዎ፣ ኖ፣ ህዝባዊ ግንባር ንህዝቢ ኤርትራ ኣይውስነሉን እዩ፣ ንሕና ረፈረንድም ክሳብ ዝኸውን እዩ ኢልና። እምበኣር ብብረት ተዓዊትና፣ ብብረት ምስ ተዓወትና ናብ ረፈረንድም ክንኣቱ ንሕቡራት መንግስታት ሓቲትና። ሕቡራት መንግስታት ኣብ ሰዓት እዚ እውን ዓቕሚ ኣይነበሮን፣ ገንዘብ ሕፅረት ነይሩ፣ 5 ዓመት እውን ኢሎምና ነይሮም። ኣብኡ ሓደ ክሪኤቲቭ ሓሳብ ተፈጢሩ፣ ብኤርትራውያን፣ ብካልኦት ኣማኸርትን፣ ብኢትዮጵያውያን እውን በዓል መለስ ኣብኡ ክምስገኑ ግባእ። 5 ዓመት ክፀንሑ ይክእሉን እዮም፣ ንዓና ንኢትዮጵያ እውን ክዕንቅፈና እዩ ስለ ዝበሉ ስዩም መስፍን ወፃኢ ጉዳይ ሚኒስተር ዝነበረ፣ ኣብ 2 ዓመት ንሕና ኤርትራውያን ክንገብሮ ሕቡራት መንግስታት ግን ተዓዛቢ ይሃበና ብዝብል ብኡ ስምዕ ተበፂሑ፣ ኮንስል ኣፅዲቕዎ ረፈረንድም ክንገብር 2 ዓመት ፀኒሕና ጌርና። እዚ ባዕልና ኢና ፈጢርናዮ። ናብኡ ካብ ቃልና ክንፀንዕ ኣለና። ብረፈረንድም ከዓ ነፃነትና ይፀድቕ። እዚኣ ትውዳእ፣ ልኡላውነት ኤርትራ ኣብኡ ተወዲኡ። ብድሕሪኡ ናይ ምምሕዳር ጉዳይ እዩ ፀገም ኣእትዩና ዘሎ። ኣነስ ንክቡር ኣቶ ሕሩይ ክብሎ ዝደሊ፣ እዚ ናይ ኤርትራውያን ሓቢርካ ዘይምስራሕ ካበይ ዝተላዕለ እዩ? እዚ ኣንነት ኤርትራውያን ኣብ ውልቀ ሰብ ይኹን ኣብ ውድባት ዓምጢሩ ሒዝዎ ዘሎ እምሮ ኤርትራውያን መሊሱ ድማ ናብዞም ደቅና መናእሰይ ኣትዩ ሓቢርካ ክስርሓሉ ዘይክእል እንታይ ዓይነት ሕማም እዩ? እዚ ሕማም እዚ ብኸመይ ከ ክፍወስ ይከኣል ኢልካ ትግምት? ነዞም መንእሰያት እዚ ንሕና ዝሓለፍናዮ ወይ ንሓልፎ ዘለና ግዜ ኣብ ኣቶም ይድገም ይርኢ ስለ ዘለኹስ ከመይ ገይሮም ካብዚ ናህና ጌጋ ተማሂሮም ሓቢሮም ክሰርሑን ክመኻኸሩን ክከባበሩን ክረዳድኡን ዝኽእሉሉ መንገዲ ትሕብሮም ወይ ትምህሮም እናበልኩ ኣብ ኣስተዋፅኦኻ ዝገበርካዮ ሃገራዊ ቃልሲ ዕድሜኻ ሙሉእ እናመስገንኩ ዘይሕለል ቃልሲ ክሳብ ዘለኻ ኣብ ዓወት ከተብፅሖ ምነየልካ። Thank you. Thank you ክቡር ሓውና ሃይለ። እንድሕር ፈቃደኛ ኮንካ እዛ ሕቶኻ ምስ ተመለሰትልካ ንጎብለል ተትረኽቦ ፅቡቅ ነይሩ። ሓንቲ መዓልቲ ንስኻ እውን ፅቡቅ ዝኾነ ኣስተምህሮ ትህብ ሰምዓካ ኣለኹ እሞ ከምኡ ሓንቲ መዓልቲ ግዜ ክንፈልየልካ። ሶሪ ጋሻና። ሕራይ። ኦኬ፣ ሕራይ ስምዓያ እሞ ንጎብለል ወይ ንዓይ ኣድ ጌርካ ርኸበና ካብ ክልቴና ሓደ። ኦኬ። ጽቡቕ ሓው ሃይለ፣ እተን ዝመረጽካለይ ቃላት ብጣዕሚ ክቡራት እየን፣ ከቢድ ዋጋ ከኣ እየ ዝህበን። እስኻ ድማ ንባዕልኻ ክቡር መምህር ኢኻ፣ ብኸምኡ ከኣ እየ ዝፈልጠካ። እዚ ስለምንታይ ኢና ንሕና ኤርትራውያን ዘይንስማማዕ ዝበሃል ሕቶ ብጣዕሚ ብጣዕሚ ከቢድ ሕቶ እዩ። ኣብ ቃልሲ ፈቲናዮ፣ ብፍጹም እንድሕሪ ኣነ ካብታ ናተይ ነገድ ከም ዝመጻእኩ እንተዘይርእዩኒ ካልእ መርሓ ክቕበል ኣይክእልን እዩ። ካብ ወዲ ሃይማኖቱ እንተዘይኮይነ ካልእ ክቕበል ኣይክእልን እዩ። ከምኡ እናበልካ ነቲ ንኤርትራ ማለት ከም መፈላለዪ ነጥብታት እንተልዒልናዮ ማለት እዩ። ገገሊኡ መግለጺ ድማ እንታይ እዩ፣ ህዝቢ ኤርትራ ብዴሞክራሲያ ከተመሓድሮ ኣሸጋሪ እዩ፣ ብዲክቴተርሺፕ ጥራይ እዩ ዝብሉ እውን ሰባት ኣለዉ። ኣይኣምነሉን እየ እዚ። ኩሉ እቲ ኣነ ንስኻን ንፈልጦ ቃልሲ ድማ ኣንጻር እዚ እዩ፣ ንዴሞክራሲ ኢና ንቃለስ። ንኣሽቱ ካብ ጌጋታትና ክመሃሩ እንተኾይኖም፣ ነቲ ዝጸሓፍናዮ ጽሑፋት፣ ነቲ ሕጂ ከምዚ ሕጂ ንህቦ ዘለና ኣስተምህሮታት ኣብ ግምት ብምእታው፣ ካብ ጌጋታት ናይ ወለድና ድሒንና ባዕልና ክንምህዝ ኣሎና ኢሎም ክትንስኡ ኣለዎም። ኣውራ ኣውራ እኳ እቶም ደቂ 50 ደቂ 60 ዝኾኑ እሳቶም እዮም ነዞም ሕጂ ንኣሽቱ ከበራብርዎምን ትኽክለኛ መገዲ ከርእይዎም ዝኽእሉ በሃላይ እየ። ከምኡ እውን ኣብ ዝመጽእ ዘሎ ግዜ ነዚ ገዛ ከተምህሮ ኢኻ ዝብል ተኣንጊድካ ስለ ዘሎኻ፣ ተቐራሪብካ ኣስፊሕካ ክተምህር ድማ ተስፋ ኣሎኒ። ታንክ ዩ፣ ታንክ ዩ፣ ክቡር ምህርና ናይ ሎሚ ምሸት ክንቅጽል ኢና። ሊዮኒ፣ ሊዮኒ ኣለኻ እንተኾንካ ኣይትሓዙለይ። ኣነ ከምቲ ንኹልኹም ተጋጥመኩም ዘላ ናይ ኮምፒውተር ጸገማት እንድያ ገለ ጣዕጣዕ እንዳበለት ትሽግረኒ ኣላ። እንድዒ ወዲ ገራህቱ እዩ ቀደም ናተይ ዘበላሽዋ ነይሩ። ሕጂ ግን መን ምዃኑ ጎ ኦን ሊዮኒ። ኦኬ፣ ታንክ ዩ ሃይለ መንእሰይ፣ ታንክ ዩ ጋሻና። እተን ሕቶ ክሓተን ደልየ ዘለኹ ምናልባት ዝቕድሜና ዝጸንሐ ጋሻ ወሲዱለይ እቲ ሓንቲ። ታንክ ዩ። የቕጥብ ማለት እዩ። ሊዮኒ፣ ንዓኻ ከማን ወዲ ገራህቱ ኣትዩካ። ድምጽኻ ጠጠው ኢላ ኣላ። ዋላ ንዓይ ጥራሕ። ወዲ ገራህቱ ኣሎ ድዩ እዛ፣ ካብዛ ዓዲ እንግሊዝ ምስ ከደ መስለኒ ኣብዚ ፓልቶክ እዩ ተሪፉ። ሊዮኒ ኣለኻ ዲኻ? ሊዮኒ፣ ሊዮኒ፣ ትሰምዑ ኣለኹም ዶ? ምልክት እስከ 00 ሃብዎ ንሊዮኒ ሓውና፣ ቀይሕ ሂብና መታን ከነተስኦ። ትሰምዑ እንድሕር ኣለኹም፣ ኦኬ፣ ቀይሕ ሂብና ከነተስኦ። ሊዮኒ፣ ሕጂ ኢድካ ሓፍ ኣብል እሞ፣ ሓፍ፣ ኦኬ። ሊዮኒ፣ ንበይንኻ ትዛረብ ከይትህሉ። ኦኬ፣ ጎ ኦን ሊዮኒ ሓውና። ስማዕ ኣለኹ ክኸውን ተስፋ እገብር። ሊዮኒ፣ ትሰምዓ እንተለኻ፣ ጠጠው ኢልካ ጸኒሕካ፣ ማይክ ኣትዮማ ኣለዉ ገሊኦም። ኦኬ፣ እሞ ደሓን ሊዮኒ፣ ማይኩ ኣብ ተባራበትሉ ግዜ ክንቅጽል ኢና። ላዮን ሃርት ኣለኻ ዶ? ላዮን ሃርት፣ ላዮን ሃርት። ሊዮኒ ከም ገለ ኣትዮማ፣ እዛ ንዓይ ሒዛትኒ ጸንሐት ቁሩብ። ንበይኑ ይዛረብ ኣሎ ክኸውን እዩ ሳይክል። ሊዮኒ። ሓይሊ መንእሰይ። ላዮን ሃርት፣ ጎ ኦን። ኣነ ኣለኹ እንድየ፣ ግን ኣጋጣሚ ኮይኑ ኣብ ቴሌፎን ከኣ ኣለኹ at the same time፣ so ግዳይ የሕለፈኒ እሞ ድሕሪኡ ክዛረብ ፕሊስ። ኦኬ፣ ጊደይ ኣለኻ ዶ? ጊደይ፣ ኣበይ ደኣ ከይዱ ጊደይ? ጸኒሑ እኮ። ኦኬ፣ ጊደይ፣ ናበይ ደኣ ኣይትኺዱ እባ፣ ቀይሕ ኣለካ ድዩ ደኣ? ኣንተ ወይ ተዛሪብካ እንዲኻ። ኦኬ፣ ጎ ኦን። ኣሎ ሕጂ ሃይለ መንእሰይ ኣሎ ዶ? ኣለኹ ዶ? የስ፣ የስ፣ ኣለኻ፣ ጎ ኦን። ታንክ ዩ፣ ታንክ ዩ። ታንክ ዩ፣ ክቡር ሃው ዶክተር ሂሩይ፣ ናይ ብሓቂ ሕጂ እውን ካመስግነካ ፈቱ እየ። ብጣዕሚ ኣክብሮት ጭምር ማለት እዩ። ሓደ ህቶታት ኣለኒ። እቲ ህቶይ እንታይ እዩ? ሕጂ ዘለናዮ ግዜ መንእሰያት ቁሩብ ብዙሃት ከይኮኑ ውስን ዝኾኑ ነቱ ገሊ ተጋድሎ ሓርነት ኤርትራን ዝገበርዎ ቃልስን ህዝባዊ ግንባራት ኣባላቱን ዝተፈጸመ ናይ ብረታዊ ቃልስን ሽፍትነት እዩ፣ ንሸፋቱ እዮም፣ እዚኦም ሸፋቱ ነይሮም። ፕላስ ከዓ ንህዝቢ ኤርትራ ብዘይ ህዝብታት ኤርትራ ውሳነ ንሪፈረንደማዊ ምርጫ ብዘ ኣፍሪሶም ምስ ኢትዮጵያ ብሓደ ክንከውን ኢና፣ ብሓደ ክንገብራ ኢና፣ ነዚ ድማ ብሓይሊ ብረት ክንቃለሶም ኢና፣ ክንገብር ኢና ዝብሉ ከምዚ ዓይነታት ፍጥረታት መፂኦም ኣለዉ። ነዚኦም ብከመይ ትሪኦ? ሓደ እዚ እዩ። ብካልኣይ ደረጃ ብዙ ክሓልፎ ስለ ዘይብለይ ኣስተምህሮ ስኻ እውን ክትህበሉ ስለ ዝግባእ ኣብ ናትካ ዛነጣጠረ ዝግበር ነገራት ኣሎ። ሓደ መንነቱ ዘይፍለጥ ሽሙ ዘይጠቅስ ፎሮኦ ዝተባሃለ ሂሩይ ተድላ ባይሩ ናይ ኢሳያስ የማናይ ኢድ እዩ። ኣነ ናይ ኢሳያስ ስለያ ኮይነ ብሽሙ ንሂሩይ ተድላ ባይሩ ኣብ ባንክታት ገንዘብ እእትው ነይረ፣ ንሂሩይ ኣይትእመንዎ እንዳበለ ኣብ ፓልቶካት ደጋጊሙ ይጉስጉስ ነይሩ ማለት እዩ። ነዚ እዚ ካብ መን ከም ዝመፀ፣ እዚ ስለምንታይ ከም ዝገብር፣ ስለምንታይ እዚ ሓሳብ ኣምፂኦሞ ብዙ መብርሂ ክትህበሉን ዕድል ከዓ ክተመሓላልፈሉን እደሊ ማለት እዩ። ብተወሳኪ ከዓ ኤርትራ መሬታ ይኹን ህዝባ ይኹን ነፃ ኣይወፀትን፣ ወላ ሓንቲ ዝወፀ ነገር የለን ዝብሉ ኣዝዩ ኣንጻር ኤርትራን ኣንጻር ህዝብታትናን ኣንጻር ቃልሲ ናይ ህዝብታት ኤርትራ ዝተበገሱ ናይ ህዝባዊ ግንባር ኣባላት ዝነበሩ ነቲ ገሊ እውን ሽፍትነት ሸፋትዮም ሸፋቱ ነርና እንዳበሉ ዝገልጹ ኣለዉ። ነዚ እዚኦም ጥቅልል ኣቢልካ ኣስተምህሮ እንተሂብካና ክብል እፈቱ። ታንኪው። ማይክ ፍሪ። ባይ። ታንኪው ግደይ። ኣንቀጽል ኢና እሞ ክቡራት ኣሕዋት ናብ የቐንየለይ። ኣነ እውን ብኣኽብሮት እየ ክምልስ። እቲ ቀዳማይ ሕቶ ከተዘክረኒ ኢኻ፣ ግን ኣብቲ ሓደ ከምዚ ኢሉ ከሲስኩም ነይሩ ከምዚ ኢሉ ዝበልካዮ እታ ዛንታ እቲኣ ተወዲኣ እያ። ነዋሕ ብዙሕ ዕግርግር ዘምፀአት እያ ነይራ። ሕጂ እንደገና ዝኣትዋ ሕቶ ኣይኮነትን። እተን ክልተ ካልኦት ግን ዘክረን ገይረ ክምልሰን። እታ ሓንቲ ናይ ሽፍትነት እያ ከም ዝከረኒ። ናይ ሽፍትነት ዝበሃል እንታይ እዩ? ብእንግሊዝ ሬቮሉሽነሪ ዝበሃል። ንምሳሌ ኣብ ቻይና ዝተኻየደ ሰውራ ማኦ ሴቱንግ ዝመርሖ ዝነበረ ንዓል ጃፓን ንዓል ኣሜሪካ ባንዲትስ እዮም ዝብሎም ነይሮም። ባንዲትስ ማለት ከዓ ሽፍታ ማለት እዩ። እቶም ዝቃለሱ ዝነበሩ ማኦ ሴቱንግ ከዓኒ ንሕና we are revolutionaries ኢሎም ይግምግሙ። ኣሕዋትና ኢትዮጵያውያን እውን ብፍላይ ደቂ ሓቦና ወያኔ ክቃለሱ ከለዉ እውን ሰውራ ኣልዒሎም እዮም ተቃሊሶም። ንዓቶም እውን ንበዓል መንግስቱ ሸፋቱ እዮም ዝብልዎ ነይሮም። ሎሚ ግን መንግስቲ ተኺሎም እንሆለ 27 ዓመት ንሃገሮም ኣካይዶም እዮም፣ ክሳብ ሕጂ እውን የካይዱ ኣለዉ። ንሕና እውን ኤርትራውያን ተጻረርትና ሬቮሉሽነሪዝ ኢሎም ኣይጽውዑናን እዮም። እንታይ ደኣ ባንቲድስ ኢሎም እዮም ዝጽውዑና። ንዓና ሽፍታ ኢሎም ንኢትዮጵያ እንተተሓወስና ዝብሉ እንተኮይኖም ግን ገርህ ልባ ካብ ሽፍታ ናብ ሽፍታ ክድለዉ ማለት እንድዩ። ስለዚ ዘይከውን ኣተሓሳስባ እዩ። ኣነ ነዛ ሕቶ እዚኣ ሓንቲ ጥራይ እያ ዘለሃኒ። እሳ ድማ ኣበይ እዩ ዓድኻ ወዲ መን ደኣ ኮይንካ ጥራይ እያ። ብዙ ዓፅዋ ናይ ሽፍትነት እያ እዚኣ። እታ ሓንቲ ድማ ምስኡ ዝተተሓዘት ስለምንታይ ምስ ኢትዮጵያ ዘይንፅምበር ዝብሉ እዮም። ኤርትራ ምስዚ ኩሉ ግናይ ነገር ኣጋጢሙና ዘሎ ውሽጢ ሃገርና ልኡላዊት ሃገር እያ። ኣብ ማሕበረሰብ ናይ ሃገራት ድማ ልኡላውነት ኣዝዩ ክቡር እዩ። ልኡላውነት ዘለዎ ህዝቢ ንዘለኣለም እዩ ዝነብር። ኣብ መንጎ ሓርነትን ነጻነትን ክንጋገ የብልናን። ሓርነት ፍሪደም ሊበርቲ ተባሂሉ ዝጽዋዕ እዩ። ኣንጻሩ ድማ ዲክቴተርሺፕ ምዃኑ እዩ። ክንደይ ቃልስታት ኣብ ኤውሮጳን ኣብ ኣሜሪካን ምስ ተኻየደ እዩ ዴሞክራስያ ተተኺሉ። ኣብ ኤርትራ እውን እንሆለ 27 ዓመት ተቓሊሱ እዩ ደላይ ፍትሒ። ሕጂ ድማ ቀሪቡ እዩ ዘሎ ኣብ ሃገሩ ክኣቱ። ናይ ፍትሒ መንግስቲ ድማ ክተክል ተስፋ ንገብር። እንተ ፍትሒ ይረኸብ ይሰኣን ብዘየገድስ ግን ኤርትራ ልኡላዊት ሃገር እያ። እቲ ዝዓበየ ዋጋ ድማ እሱ እዩ። ልኡላውነት ዘለዎ ህዝቢ ብኸመይ ምስ ኢትዮጵያ ከም ዝዛመድ ይፈልጥ፣ ብኸመይ ምስ ካልኦት ጎረባብቲ ሃገራት ከም ዝዛመድ ይፈልጥ። ልኡላውነት ዘይብሉ ህዝቢ ግን ካብ ባርያ ናብ ባርያ፣ ካብ ኣገልጋሊ ናብ ኣገልጋሊ ቼ እናተባህለ ከም ኣድጊ ዝኸይድ እዩ። እቶም ከምኡ ኢሎም ዘልዕሉ ሰባት ግን ኣበይ ዓድኹም፣ ወዲ ደቂ መን ደኣ ኮንኩም ኢልኩም ሕተትዎም። ወዲ እያ። ታንክ ዩ፣ ታንክ ዩ። ክንቅጽል ኢና። ክብሮም ተዳሊኻ ተኾንካ ምልክት ትበኒ። ክብሮም ተዳሊኻ ተኾንካ ሓደ ሓደ ሃበኒ። እንድሕር ዘይተዳለኻ ኣብታ ኔክስት። ኦኬ፣ ኦኬ፣ ከንብባ እስከ ትጽሓፉ ሓንሳብ እቶም። ደሓን ንዓ ምለሳ ኢኻ፣ ንዓ መሊስካ ንዓ ኣንብባ። ኦኬ፣ ከንብበሎም። ኦኬ። እታ ሓንቲ ሕቶ ካብዚ ናይ ተዓዘብትና ብጽሑፍ ዘቕረብዋ እያ፣ ንዓ ከንብበልኩም እየ። ኦኬ። ብተራ ኤርትራ ብታሪኻዊ ሰውራ ናቕፋ ምጽውዑ ክትነቅፍ ጸኒሕካ። ምናልባት ብተራ ናቕፋ ካብቶም ኣስፊርዎም ዘሎ ኣታይ ክጸሓፉ እንደግደፉ ነክስታይ እንዳገበርዋ። ኦኬ። ዋይስ። ነዊሓ እንድያ። ክስታይ ግበር ክብሮም ሓወይ፣ ንዓ ሮል ባክ ግበራ እሞ ሽዑ ንዓ ሮል ምስ ገበርካያ ኣብዚ ዝጸሓፍ ኣይክተንብቦን ኢኻ፣ ንዓ ጥራሕ ተንብብ ኢኻ። ንዓ ምለሳ ኢኻ፣ እንደን ኣይትርእየናን ኢኻ ሽዑ። ኦኬ፣ ኦኬ፣ መሊስያ ኣለኹ ደሓን። ከማ ገብረ። ኣራይ። ኦኬ፣ ክሳብታ ኣንቢብያ ዝጸናሕኩ ካብኣ ቅጽለ። ደዋላ ከም ብሓድሽ ክጽሕፋ። ኦኬ፣ ብተራ ኤርትራ እዛ ኮምፒውተር እኮ ዋሪዳትና። ሮልባክ ምባል እንድያ ኣብያ ገዲፋቶ እታ። ኦኬ፣ እስከ ደሓን ሕለፈኒ እሞ ሓይሊ መንእሰይ ኣብ ፕራይቬት እስከ ስደደለይ ነብሩ ዓርከ። ኦኬ፣ እወ፣ ከምኡ ግበር እሞ ኣብ ፕራይቬት ስደደሉ። ኮፒ መግበራ ኣብ ፕራይቬት ስደደለይ፣ እንድያ መሃራ። ካልኣይ ክበካ ክብሮም፣ ንላይንሃርት ክቦ እሞ፣ ድሕሪ ላይንሃርት ናባኻ ክትመጽእ እያ እታ፣ ላይንሃርት ጎኦን ክቡር ሓው። ኦኬ፣ እስማዕ እንተለኹ ሓደ ሓደ። እስማዕ ኣለኹ ዶ? ምክንያቱ ኮምፒውተረይ ከም ገለ ኮይና ኣላ፣ ረሲና ድያ ወላ እንታይ ኣይፈልጥን። ኦኬ። ያ፣ ኣጌን፣ ቴንክ ዩ፣ ክቡር ጋሻና። እተን ክልተ ሕቶ ናይ ቋንቋን፣ እንታይ ናይ ኤርትራ ዝተባህለት ኣይበርሃትለይን ኣላ። ደሓን ኣብቲ ኮሜንታሪ ናተይ ርእይቶ ክህብ እየ ሽዑ። ሃይለ ቁሩብ ኣብርህ ኣቢልካለይ፣ ቴንክ ዩ። ሶ ኣብ ካልኣይ ሕቶይ ክኣቱ ማለት እዩ። ከምዚ ኣነ ክሰምዖ ዝጸናሕኩ ቅድሚ ሕጂ፣ ከም መራሒ ናይ ተጋድሎ ሓርነት ኤርትራ ከም ዝነበርኩም፣ ብድሕሪኡ ከዓኒ ድሕሪ ናጽነት ኤርትራ ከኣ ኣብ ኤርትራ ኬድኩም እውን ምስቲ ሕጂ ዘሎ ስርዓት ተገልግሉ ከም ዝነበርኩም ሰሚዕና ማለት እዩ። ኤንድ ንምንታይ ከም ዝኸድኩም እውን መልሲ ሂብኩምሉ፣ ርዱእ ዝኾነ መልሲ እዩ። ብደረጃ ሃገር ንሃገር ከገልግል እምበረይ ነቲ ስርዓት ከገልግል ኢለ ኣይኮንኩን ዝኸድኩ ዝብል ዓይነት መልሲ እየ ተረዲእና ኣነ። እታ ሕቶ ክሓታ ዘለኹ ሕጂ፣ ኣብቲ ኤርትራ ከድኩምሉ ዝነበርኩም ከ ብድሕሪኡ እንታይ ስለ ዘጋጠመ ወይ ድማ እንታይ ስለ ዝተዓዘብኩም ኢኹም ነቲ ኣብ ኤርትራ ዘሎ ስርዓት ገዲፍኩሞ ኣብቲ ናይ ፍትሒ ደንበ ክትቃለሱ ዘምረጸኩም? Thank you. ሕጂ የቐንየለይ ነቲ ሕቶ። ነቲ መጽሓፈይ ከተንብቦ ሓሳብ ኣቕሪበ ነይረ፣ ንስኻ እውን ተቐቢልካዮ ኢኻ። እቲ ኩሉ ዛንታ ኣብኡ ተጽሒፉ ኣሎ። ሕጂ ኣብዚ ፓልቶክ እዚ ምጥቃሱ ካብቲ ኣርእስትና ከውፅኣና እዩ። ንዓኻ እውን ካብቲ ንባብካ ክዕንቅፈካ ኣይደልን እዩ። ብጻይ ባሻይ ዝሓተቶ እንታይ እዩ? ቅድሚ ነጻነት ስለምንታይ ዓዲ ኸይድኩም ምስ ህዝባዊ ግንባር ተሓባቢርኩም ሕማቕ ኣጋጢሙኩም ንብለኩም ከዓ ነርና ኢና። ነቲ ዘጋጠመኩም ሕማቕ ድማ እስኹም ኢኹም ባዕልኹም ትሽከምዎ እምበር ብቑዕ ምኽሪ ተዋሂበኩም እዩ ዝበለ እምበር፣ ኣነ እውን ብሸነኸይ ተመሊሰ ምስ መንግስቲ ኤርትራ ተሓባቢረ ሰሪሐ ኣይበልኩን። ኣብቲ መጽሓፈይ እውን ብስርዓት ከተንብቦ ኢኻ። ስራሕ መንግስቲ ፈጺመ ኣይሓዝኩን። ኣብ ፓርላማ ንሓደ ዓመት ዝኣክል፣ ዓመትን ፈረቓን ክኸውን ኣባል ነይረ። ካብኡ ግን ድሕሪ ስሩዕ ኣኼባ ናቕፋ ካብ ፓርላማ ተገላጊለ፣ ማለተይሲ ፋብሪካታት ሰሪሐ፣ ኣብ ቁጠባዊ ምዕበላ ጥራይ የሳተፍ ነይረ። እቲ ናይ ሬፈረንዱም ዘልዓልካዮ ግን ኩሉ ሳዕ ክርሳዕ ዘይብሉ እንታይ እዩ? ሕጋውነት ዝበሃል እዩ። ንምሳሌ ይብል ስትራተጂ ፎር ቪክትሪ ኢልና ጽሒፍና ነርና። ኣብ ተጋድሎ ሓርነት ኤርትራ መጽሓፈይ ከተንብቦ ከለኻ ድማ ክትረኽቦ ኢኻ። እንታይ እዩ ዝብል እሱ? ንሰራዊት ኢትዮጵያ ከነሸንፎ ንኽእል ዲና እዩ ዝብል። እወ፣ ኣብ ሃገርና ዝኾነ እቲ ቃልሲ ከነሸንፎ ንኽእል። ልዕሊ ሓደ ግዜ ኸ ከነሸንፎ ንኽእል ዶ? እወ፣ ክልተ ሰለስተ እናበልካ ከነሸንፎ ንኽእል። ኣብ መወዳእታ ግን ኢትዮጵያ ሰፋሕ ሃገር ስለ ዝኾነት፣ ቁጠባኣ ድማ ብተዓጻጸፊ ካብ ኤርትራ ስለ ዝበልጽ፣ ከምኡውን ብዝሃተ ህዝባ ካብ ኤርትራ ብዝተዓጻጸፈ ስለ ዝበዝሕ፣ ኣብ ነዊሕ ኪደት ፍጹም ኲናት ኣሊኣ ከነመዝግብ ኣይንኽእልን ኢና እዩ ዝብል ነይሩ። እንታይ ደኣ እንተተገብረ ሓይሽ? እሞ እምበኣር ኣብ ታሪኽ ቃልስታት ናይ ኣህዛብ ንመለስ። ንምሳሌ፣ ስለምንታይ እዮም ኣብ ቪየትናም ፈረንሳይ ተስዒሮም? ሓደ ካብቲ ምኽንያት ተሳዒሩሉ ቪየትናም ካብ ፈረንሳይ ርሑቕ ስለ ዝኾነት፣ እቲ ናይ መግዛእቲ ናውትታት ከም ብረት፣ ናይ ሰራዊት ቀለብ፣ ንዕኡ ዝኣመሰሉ ነገራት ካብ ዓዲ ፈረንሳይ ብውቅያኖስ ህንዲ፣ ህንዲ ውቅያኖስ ክሳዕ ቪየትናም ዝበጽሑ ድሮ ድሮ እቶም ተጋደልቲ ተቐሪቦም ስለ ዝጸንሑ እዩ። ስለዚ ኸዓ እዮም ኣብቲ ዲየን ቢያን ፉ ዝተባህለ ክስዕርዎም ክኢሎም። ካልእ እትረፍ፣ እቶም ኣልጀራውያን እቲ ትፈልዮም እቲ ማእከላይ ባሕሪ ወይ ሜዲተሬንየን ሲ ዝተባህለ ከነሱ ርሑቕ ኣይኮነን ከም ቪየትናም፣ ግን ኩታ ለገብ ስለ ዘይኮነ እቲ ዶብ ጸገም ፈጢሩሉ ነቲ ገዛኢ፣ ኮሎኒያል ዝኾነ ገዛኢ ፈረንሳይ ኣብ መወዳእታ ኣብ ኣልጀርያ እውን ክሽነፍ ክኢሉ። ኤርትራን ኢትዮጵያን ግን ኩታ ለገብ እየን። ሓንሳእ ንሰራዊት ሃይለ ስላሴ ከሸንፎ ክእል እዩ። ከምኡ እውን ንሰራዊት ናይ ደርጊ ድሕሪኡ። ንሰራዊት ሃይለ ስላሴ ሸኒፍዎ እንድዩ፣ ድሕሪኡ እውን ናይ ደርጊ። ከምኡ እናበጸለ ግን ክቕጽል ኣይክእልን እዩ። ስለዚ እንተወሓደት ሓንቲ ሃገር ምሳና ጠጠው ኢላ ኣብ ናይ ዲፕሎማስያዊ ዓለም ክሳዕ ሕቡራት መንግስታት ዝፈልጠልና ምስኣና ጠጠው ክትብል ከተድልየና እዩ። እንተወሓደት ሓንቲ ሃገር። ስለዚ እቲ ዓበይቲ ኲናታት ምስ ተመዝገበ፣ እሞ ኣብ መወዳእትኡ ካልኣይ ኲናት ባጽዕ እውን ምስ ተዓወትና፣ እቲ ተሪፉ ዝነበረ ምስ ኣሕዋትና ኢትዮጵያውያን ብዛዕባ ነጻነት ኤርትራ ምስምማዕ ጥራይ ነይሩ። እዚ ድማ እንታይ እዩ? ብዛዕባ ረፈረንደም፣ ብዛዕባኡ እውን ዝጸሓፍክዎ ኣሎ እቲ ስትራቴጂ። እቲ ስትራቴጂ ድማ ቅቡል ኮይኑ ስለ ዝተረኽበ፣ ህዝባዊ ግንባር እውን ብኡ መሰረት ስለ ዝኸዱ፣ ንሃገርና ብሓንሳእ ኣውጺእናያ ክንብል ንኽእል። ስለዚ ማለት መልሲ ዘይሃብኩኻ እቲ ዲቴይልስ ኣብቲ መጽሓፍ ስለ ዘሎ እናስተማቐርካ ምእንቲ ከተንብቦ እዩ። ኣብዛ ዘረባ እዚኣ ወዲኤ ኣለኹ። የቐንየለይ። ታንኪዩ፣ ታንኪዩ ጋሻና። ኦኬ፣ ዳርጋ ን2 ሰዓትን ፈረቓን ምሳና ኣለኹም። ቁሩብ ዕረፍቲ ከድልየኩም ይኸውን እዩ። ሓብሩኒ ኢኹም፣ ምልክት ስደዱለይ። ዋላ ድሕሪ እታ ትመጽእ ዘላ ሕቶ ክንገብራ እታ ናይ ዕረፍቲ ግዜ። ን2 ሰዓትን ፈረቓን ነዊሕ ግዜ እዩ። መታን ዝያዳ እውን ክስታይ ክኸውን። ኣብ ሪጋ ዘለኹም ኣይትሓዙልና። ንኽሓትት ኢለ እሞ፣ ቁሩብ እቲ ሪጋታት ይዛባለቕ፣ ይወድቕ፣ ይድይብ፣ ይወድቕ፣ ይድይብ እንዲ ዘሎ። ዲጄ ንናይ ክብሮም ሓውና ክስታይ ከተንብባ ትኽእል ዲኻ? ወይ ክብሮም ተቐሪብካ ኣለኻ? ክብሮም ደይብካ ኣለኻ? ክብሮም ደይብካ ኣለኻ መስለኒ። ሓዴኹም እስከ እታ ሕቶ ክስታይ ጌርና፣ ንጋሻና ናይ ዕረፍቲ ግዜ፣ ድሕሪ ክልተ ሕቶ ናይ ዕረፍቲ ግዜ ክንህቦ ኢና። እዛ ሕጂ ትቐርብ ሕቶን ብድሕሪኣ ትመጽእ ሕቶን ምስ ገበርና ናብ ዕረፍቲ ክንከይድ። ኦኬ፣ ኣይትሰምዓንን ዲኻ ጸኒሕካ ሓይሊ መንእሰይ? ኖ፣ ኖ፣ ኣይጸናሕካን። ሕጂ ኣለኻ። ወዲቕካ ኸኣ ሕጂ። ወዲቕካ። ክብሮም ወዲቕካ። መጺኻ ኣለኻ ሕጂ። ጎ ኦን ክብሮም። ኦኬ። ወዲቕካ ኸኣ ሕጂ። ኣይትሓዙልና ሎማዓንቲ ጋሻ ዋላ በዓል ወዲ ገራሕቲ እዮም ዘለዉ ማለት እዩ ኣብዚ ገዛ። እሱ ጥራሕ እዩ ከምኡ ጠንቀምቀም እንዳበለ። ኦኬ፣ ንዲጄ ኸኣ፣ ዲጄ ሒዝካ ኣለኻ? ክበካ ደሓን ዲጄ ከንብባ ይብል ኣሎ ዲጄ። ዲጄ እወ፣ ዲጄ ሬድ ኣለዎ ድዩ? ኦኬ። ካልእ ኣሎ ባዕሉ። ኦኬ። ደሓን እዩ ዲጄ። ኦኬ፣ ታንክ ክብሮም ዓርከይ፣ በሎ ሓንሳብ ሒዘያ ስለ ዘለኹ ናብቲ ሒዘዮ ዘለኹ ከም ፋይል ክኸይድ ማለት እዩ። ታንክስ። ኦኬ፣ ከም ሕቶኻ ሰዲድካለይ እታ ሕቶ ክቐጽላ። ባጠርያ ኤርትራ ኣብ ታሪኻዊ ዕርዲ ሰውራ ዝኾነ ናቕፋ መጸውዒኡ ከም ክትጠቕሰልና ጸኒሕካ። ምናልባት ባጠርያ ናቕፋ ካብቶም እዎም ዘሎ ስእልታት ጀሚርካ ክሳብ ምጥማቕ ስሙ ንእዋን ፌደሬሽን ማለት ከም ስእሊ መራሒ መንግስቲ ኤርትራ ዘስፈሮ እንተዘስፍሮ ኣስማት ድማ ንሱ ዝምልከት እንተ ዝውስኖስ እንታይ ስምዒት ምሃበካ? ከም ሕቶ ነገር እያ። እቲ ባጠርያ ኣብ ምውጽኡ ዝነበረካ ርእይቶታት ብምሩጽ፣ እስከ ኣብቲ ዝነበረካ ርእይቶታት ብምምርካስ እየ ዝሓተካ ዘለኹ። ክትዝረኒ ሓታይ ኤልሳ ካብ እምባሴራ ሆቴል እየ በሎ ኢሉ እዩ ጽሒፍዋ ዘሎ ማለት እዩ። ስለዚ ኤልቪስ፣ ሰሚዕኩምኒ ኤልቪስ፣ ክትኮኑ። ኤልቪስ፣ ኤልቪስ ዲጄ። ኤልቪስ። ኤልቪስ እያ። ኤልቪስ ካብ እምባሴራ ሆቴል። ኦኬ። ስለዚ ምናልባት ተረዲእዎ እንድሕሪ ኮይኑ ጽቡቕ፣ እንተ ዘይተረዲእዎ ከም ካልኣይ ስለ ዝደገምኩዋ ሳልሳይ ግዜ ንኸንብብ ክደግመሉ ጸገም ዘለኒ ኣይኮነን ማለት እዩ። እታ ከም ሕቶ ነገር እዚኣ ነይራ እታ ክብሮም ሓወይ። ገመለይ፣ መን እዩ ካብ ኣምባሳይራ መጺኡ? ጋሻና ናባ። ሓደ ጋሻ ላላ፣ ነዛ ርእይቶ ዝሃበሲ፣ ነዛ ርእይቶ ካብ ኤልቪስ ካብ እምባሴራ ሆቴል እዩ ክዝክሮ። ኤልቪስ ዝበሃል እቲ ዝሓ ድጀ ደሓን ውረደሉ እሞ፣ ድጀ ንውረደሉ እሞ ደሓን እንድሕር ዘይተረዲእዎ መሊሰ ባዕለይ ክንብበሉ እየ። ደሓን ግደፎ። ዲያማ። ኣንብበለይ፣ ኣንብበለይ። ኦኬ፣ ኦኬ፣ ሓንቲ ሪጋ እሞ ንዓናይ፣ ሃይለ መንእሰይ ዓርከይ፣ ሓንቲ ሪጋ እሞ ንዓናይ፣ ኣነ ክውዳእ እሞ ከንብበሉ እየ ዳሕራይ። ኦኬ፣ ኦኬ፣ ታንክ ዩ፣ ታንክ ዩ። እሞ ጋሻና እስከ ኮኾብ ዓምቲ ኣውዲቓቶ ነይራ፣ ደሓር ከረኒና ኣሎ። እስከ ኮኾብ፣ ኮኾብ ዋን፣ ኣይ ቲንክ እስከ ቀይሕ ኣለኩም ገሌኹም፣ ከነልዕለልኩም እሞ ቀይሕ። ኦኬ፣ ኮኾብ ዋን ትሰምዓኒ እንተለኻ ክቡር ሓውና፣ ኮኾብ ዋን፣ ኣንቲ ወይ ኣብ ሪጋ ኮምፒውተር ተውፅኣኩም እንታይ ትገብረኩም ኣላ? ኮኾብ የለኻን? ከረኒና ኸ? ከረኒና፣ ኣነ የለኹ እንደ ማለት እዩ። ኮክን እያ። ኣይ፣ ሶሪ፣ ኮኾብ ደለ፣ ኮክን እያ፣ ኮክን። ሶሪ፣ እታ ክስታይ፣ ኦኬ፣ ናተይ ጌጋ እዩ ነይሩ ማለት እዩ። ኦኬ፣ ሬድ ኦፍ ገይረሎም ኣለኹ። ኮክን፣ ኮክን ሓደ፣ ኣይተሓዘለይ። ኮኾብ ክብል ጸኒሐ። ኮክን ዋን፣ ኮክን ሓደ የለን። ከረናይት፣ ከረኒና እሞ፣ ከረኒና ዋን፣ ድምፂ ግን ሰሚዐ ሰላም፣ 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 ኣብ ማይክ ኣለኹ። ኦ፣ ኣብ ማይክ ኣለኹ። እንዴ፣ ኣስማ ከመይ ውዒልኩም ኩላትኩም ዓበይትን ንኣሽቱን? ኤኒወይ፣ ኣነሲ እንታይ ክሓትት ኢለ፣ ካልእ ኣለኒ ግን ደሓን ጸኒሐ ከቕርቦ እየ። ሓንቲ ሕቶ፣ ኣብቲ ሪፈረንደም ሲ 75% ጥራይ ኤሪትራውያን ተድመርጹ ነይሮም ሲ እንታይ ኮን ምኾነ? እዚኣ ኣላትኒ ዋይ ከምኣ ኢለ ኣለኒ ብድሕሪ ባይታ ዲኹም ትብልዎ? 75% ጥራይ or less, from 50 up to 75% ጥራይ እንተደብሉ ሲ እንታይ ኮን ምስ ተገብረ ነይሩ? ካልኣይቲ ሕቶ፣ እዚ ሓድሽ ናይ ኢትዮጵያ ፕራይም ሚኒስተር ዘሎ ከም ኣነ ዝሰምዖ ዘለኹ ሰባት ማለት እዮም ክዛረቡ ከለዉ፣ ሰላም ይደሊ እየ ምስ ኤሪትራ፣ ወላ ፕረዚደንት ንዓ ከምቲ መን ስሙ መንግስቲ ሃይለማርያም ዝፅውዖ ዘለዉ ከምኡ ይሰምዕ ስለ ዘለኹ፣ ሕጂ ሲ እንታይ ኮን፣ እንታይ ራእይ ኣለካ? ኣበይ ኣለኩም? ማለት ከመይ ኮን ክኸውን ይኽእል እዚ ናይ ሰላምታ ፃውዒት? ቢኮዝ ሓቂ ሓይሽ ኣነ ከም ሃገራዊት ዓቕለይ ፀቢብኒ ኣሎ። What's going to be happen? ኤርትራ እንታይ እያ ክትከውን? ምክንያቱ መዓልቲ ብመዓልቲ ካባይ ኣየድልየኩም እዩ፣ ዝኸፍአ ነገራት ይፍጠር ኣሎ ማለት እዩ። ካልእ ነገራት ግን ኣነሲ ሓንቲ ስኽፍክፍ ብለኒ ኸዓ፣ እንታይ ስኽፍክፍ ብለኒ ሲ ብሓቂ እየ ድብለኩም ኣነ፣ ወላ ሓቦይ ይኹን ገለ ይኹን፣ ብሓፂሩ ሲ ፕሊስ ጋይስ፣ ንዓና ኣይተዓሽውና። ምስቲ ስርዓት ኣጣቂዕኹም ኢኹም። ስለ ዘጣቃዕኹም ንህዝቢ ኤርትራ ጥራይ ፎርጊቭ ሚ ኢልኩም ብጋህዲ ከምኡ ተዛረቡ። ማይክ ፍሪ። እንታይ ከም ዝብል ጠፊኡኒ፣ ስለምንታይ እቲ ሕቶ ኣጸቢቑ ይተረዳንን። ማለተይ ሲ 75 ነይሩ ተዝኸውን ብጣዕሚ ጽቡቕ ነይሩ፣ ኤርትራ ነጻ መወጸት። እወ፣ 70 ተነይሩ እውን ከምኡ፣ 60 እውን ተነይሩ ከምኡ፣ ልዕሊ 50 እንድሕር ኮይኑ ኤርትራ ነጻ መወጸት እዩ እቲ መልሲ። እቲ ካልእ ግን ኣብ ኢትዮጵያ ዘሎ ኩነታት እንድዩ፣ ምናልባሽ ዝተማልአ ሕቶ ናይ ኢትዮጵያ ከመይ ኣሎ ኩነታት ኢልኩም ኣብ ትሓቱኒ እዋን እንተመለስክዎ ሓይሽ መስለኒ ክብርቲ ሓፍተይ። ሓንቲ ክብሎ ደልየ ዘለኹ ቀዳማይ ነገር ኣነ ተጋዳላይ ስለ ዝኾንኩ ኣቱም ክትብሉኒ የደልን እየ። ካልኣይ ከኣኒ ተስፋ ኣሎና ኣነ ኩሎም እቶም ዶክተራት ኤርትራውያን ምሁራት እተን PhD ዝረኸቡለን መጽሓፍቲ ከሕትምወን ምእንቲ ህዝብና ክመሃር፣ ወላ ብእንግሊዝ ይጸሓፋ ወላ ብኻልእ ቋንቋ በቲ ዝጸሓፎ ይጸሓፋ፣ እዚአን ጽሑፋት እዚኣተን እንድሕሪ ተሓቲመን እቲ ህዝብና ክመሃር ይኽእል እዩ፣ ሃብታም ትምህርቲ ስለ ዘሎ ማለት እዩ። ብዝተረፈ ግን ኣነ ዶክተር እየ እናበልካ ኣነ ፊተውራሪ እየ ኣነ ደገዝማቲ እየ ክመስል የብሉን። ኣነ ክሳዕ ሞተይ መጸውዒ ተጋዳላይ ሕሩይ እንድሕሪ ኮይኑ ብሓቂ ኣኽቢርኩምኒ ኣለኹም ከምቲ ኣነ ዘኽብረኩም ማለት እዩ። ስለዚ ንኣድሚን ሕጂ ዝጥይቆ እንታይ እዩ? ንሓውና ሃይለን ንሓፍትና ትርሓስን ዕረፍቲ እንድሕሪ ሂብኩምኒ ኮይንኩም ንክንደይ ደቂቕ ኢኹም ትህቡኒ? ርብዒ ሰዓት ድያ ክትከውን? 10 ድያ? ኣፍልጡኒ። ክቡር ጋሻ ንስኹም ኢኹም ትውስንዋ። 10 ደቂቕ፣ 15 ደቂቕ ይኣኽለኒ እዩ በሃሊ እንተኾንኩም፣ ዋላ 15 ደቂቕ ክንገብራ ንኽእል ኢና። ማለት ዋላ ኩዕሾ ክፃወቱ ከለዉ ከማን 45 ደቂቕ ተፃዊቶም 15 ደቂቕ ፍርቂ ሰዓት እዮም ዝወሃቡ ኖርማል። ንስኹም 2 ሰዓትን ፈረቓን ዳርጋ ምሳና ስለ ዝፀናሕኩም፣ ርብዒ ሰዓት ደሓን እያ በሃላይ፣ ክቡር ጋሻና። ኣብዚኣ ንሰማማዕ እንተኾይንና፣ ርብዒ ሰዓት። ሕራይ የቐንየለይ። ምስ ተመለስና ማለት እቲ ንሬፈረንዱም ንኻልእን ንምድጋም እንተደሊኹም መፅሓፈይ ኣንብቡ ኢለኩም እንድየ፣ ብትግርኛ እውን ክትሕተም እያ። እቲ ቀንዲ መሰረት ናይቲ ሬፈረንዱም ዝኾነና መወዳእታ እቲ ብሸነኽና ኣብ EDM ስትራተጂ፣ ኣብ ELF ባ ስትራተጂ ፎር ቪክትሪ ኢልና ዝፀሓፍናዮ እዩ። ንየማን ኣይንበል፣ ንፀጋም ኣይንበል። የቐንየለይ። ሰላም፣ ተመሊሸ ኣለኹ። ኦኬ። በል፣ እታ ቀዳመይቲ ሕቶ ኣብዚ ኣዳሊናልካ ኣለና እሞ፣ እንድሕር ክስታይ ኮይና፣ ንድሕሪት እያ ትመልሰካ ናብቲ ናይ ባጤራ ኣብ ምውፃእ ኣብ ዝነበረሉ፣ ኣብ እምባሴራ ሆቴል ኣብ ዝነበርኩምሉ፣ ኣብኡ ካብኡ ዝወዓለ ትኡ ዝተሳተፈ ሓደ እዩ እታ ሕቶ ኣምፂዋ ዘሎ። ከምዚ ድንግርግር ከይትብለካ መታን ማለት እዩ እታ ሕቶ ኣምፂዋ ዘሎ። ሕጂ እታ ሕቶ እንታይ እያ ትብል? ባጤራ ኤርትራ ታሪኻዊ ዕርዲ ሰውራ ዝኾነት ናቕፋ ምጽዋዓ ክትነቅፍ ጸኒሕካ። ምናልባሽ ባጤራ ናቕፋ ካብቶም ኣስፊርዎም ዘሎ ስእልታት ጀሚርካ ክሳብ ምጥቃም ስሙ ንእዋን ፈደረሽን ማለት ከም ስእሊ መራሒ መንግስቲ ኤርትራ ዝነበሩ እንተዘስፍሮ፣ ኣስማቱ ድማ ንዕኡ ዝምልከት እንተዝወጾስ እንታይ ስምዒት ምሃበካ? ምስቲ ባጤራ ኣብ ምውጽኡ ዝነበረካ ርእይቶ ብምምርኳስ ማለት እዩ። ዝሓተካ ዘሎ ከዓኒ ኤልቪስ ካብታ እምባሴራ ሆቴል ማለት እዩ። እንድሕር ተረዲኣትካ እታ ሕቶ። ኤልቪስ ካብ እምባሴራ ሆቴል። ዘንበብኩዋ ደልያ እንድየ ዘለኹ ሕጂ ክደግማ ምእንቲ። ኣሎ፣ ትሰምዓኒ ኣለኻ? እወ፣ ሰምዓካ ኣለኹ። ሰምዓካ ኣለኹ። ነዛ ናተይ ዲኣትካ ድያ ተጋዳላይ ሕሩይ? እዛ ሕቶ ዝሓተትኩኻ። ትደልያ ኣለኹ ሓንሳእ። ኦኬ። ደልያ ግዜ ከይወስደልና ነቲ ናይ ናቕፋ ኣመስገንኩ ደኣ እምበር ኣይወቐስኩን። እዚ ዘረባና ድማ ኩሉ ይምዝገብ ስለ ዘሎ ኣብኡ እውን ክርከብ ከኣል እዩ። ኣነ ዝበልኩ እቶም ኣዝማሪኒ ዝበሃሉ ክንዲ ኣብ ዓዲ ዝተመስረተት ወይ ሰበ ዓዲ ዝብሉ ሓዳሽ ኣይዲዮሎጂ ኣውፂኦም እየ ዝበልኩ። ሓዳሽ ኤርትራ መተካእታ ናይታ ሰበ ዓዲ ትብል። ነዛ ሓዳሽ ኤርትራ ድማ ሓድሽ ኣይዲዮሎጂ ክገብሩ እቲ ናይ ኣዝማሪኒ ፍልስፍናን ከምኡ ድማ ናይ ተቃለስቲ ፍልስፍና ንኽብሉ ኣብቲ ደጀን ናይ ቃልሲ ዝነበረት ናቕፋ ብምጥቃም፣ እንሆለ እቲ ቅድሚ ሕጂ ዝነበረ ባይቶ ዶ ሕጊ ባይቶ ዶ ኣየገድስን እዩ። ሓዳሽ ኤርትራ ኢና ንፈጥር፣ ነቲ ናይ ቅድም ታሪክ ከነልግሶ ኢና። እንሆለ ባጤራና ከይተረፈን ካልእን ናቕፋ ወይ ድማ ናይቲ ግዜ ቃልሲ ዝነበረ ቦታታት እናጠቀሱ ነቲ ታሪክ እናደምሰሱ ክኸዱ እዮም ዝፅበዩ ዘለዉ፣ ዝሰርሑ ዘለዉ እየ ኢለ። ናቕፋ ኩሉ ሳዕ ምስ ተመስገነት እያ። እቲ ስርሖም እዩ፣ እቲ ኣይዲዮሎጂኦም እዩ ክግለጽ ጸኒሑ። የቐንየለይ። ኦኬ፣ ታንክ ዩ። ክንቅጽል፣ ኮክን ሓንቲ ወይ ሪጋ ሂብናካ ነርና፣ ሓውና ኮክን ኣለኻ ተኾንካ። ኣብ መንጎ ዕረፍቲ ኣቲና፣ ኮክን፣ ኮከን ሓደ ኣሎ እንተኾይኑ ምሳና እስከ ኣብ ሪጋ ይርእዮ ኣለኹ። ኮከን ሓደ የለን። ኦኬ፣ ክንከይድ ኢና እሞ ክቡራት ኣሕዋት ናብ ጋላ ናብ ሪጋ። ተማሃራይ ኣለኻ ዶ? ተማሃራይ፣ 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 ተማሃራይ። ሓንቲ ሕቶ ኣላ ትመጽእ፣ ደሓን ድሕሪ ኣብ ሪጋ ዘለዉ ክንሓትት። ኣብ ሪጋ ዘለኹም ቅድም ኪዱ። ጎኦን ተማሃራይ። ሰላም ኣለኹ። ይስማዕ ኣለኹ ዶ? ሰምዑኒ ኣለኹም? ይስማዕ እንተለኹ እስከ ምልክት ግበሩ ክቡራት ኣሕዋት። ተምሃራይ ትስማዕ ኣለኻ? እንዲያሞ፣ እንዲያሞ። እወ፣ ስማዕ። ኦኬ፣ ኣራይ። ኦኬ፣ እምበኣር ኣነ ክሓታ ዘለኹ ሕቶ፣ ልክዕ እዩ፣ ኣብ ደንበ ተቃውሞ ብዙሓት ውድባት ኣለዋ። ካብአን ከዓ ናይ ብሄረሰባት ወይ ከዓ ናይ ብሄራት ውድባት ኣለዋ ማለት እዩ። ሕቶ እንተ ደኣ ኮይኑ፣ ኣብ ኤርትራ ብሄራዊ ወፅዓ ማለት ሓደ ብሄር ንካልኦት ብሄራት ናይ ኤርትራ ዝወፅኣ ዝዕብልል ኣሎ ድዩ? እንተ ደኣ የለን ኮይኑ ከዓ፣ እዘን ኣብ ደንበ ተቃውሞ ዘለዋ ውድባት እምበኣር፣ ባምቡላ ውድባት ድየን? ማለት ሲ ወፅዓ ዘየለ ክንሱ ንምንታይ ደኣ እሞ ክምስረታ ክኢለን? ወይ ምናልባት ብደገፍ ናይ ጎረቤት ሃገር ተጠፍጢፈን ዝቆማ ድየን ደኣ? እታ ሕቶ እዚኣ ንክትምልሰለይ ብጣዕሚ የመስግን። ተቃወምቲ ሓይልታት ዝተወደባሉን ዝተሰርዓሉን ምኽንያት ኣብ ኤርትራ ቅዋም ስለ ዘየሎ እዩ። እቲ ቀንዲ መሰረታዊ ቃልሲ፣ ቅዋም ሃልዩ ብዝሀ ሰልፍታት ድማ ንክህሉ እዩ። እዚ እቲ መበገሲ። ክሳዕ ሕጂ እውን ነቲ ኩሉ ተቃዋማይ ከም ሓሳብ ጠርኒፍዎ ዘሎ እሱ እዩ። ከመይ ጌርና ንሕና ድሕሪ እዚ ኩሉ ቃልሲ ብዘይ ቅዋም ብሓደ ሰብ ትካላት ዘይብሉ ሃገር ንካየድ እዩ እቲ ቃልሲ። ድሕሪኡ ግን እቲ ወፅዓታት ኣሎ። እቲ ወፅዓታት ድማ እቶም ተወፅዑ እዮም ዝዛረብዎ። እቶም ተወፂዕና ዝብሉ ፈልጥዎ። እቲ ዝተጎድአ እዩ ዝፈልጥ። ከክንድኡ ኮይነ ኣነ ኣይተጎዳእካን ክብል ኣይክእልኒ። ተስፋ ገብር ንስኻ እውን ኣይትብልኒ ኢኻ። እንድሕር ተጎዲአ ኢሉካ ወይ ሓወይ እንታይ ኢኻ ተጎዲእካ ኢኻ ትብል። እቶም ጎረቤትና እንታይ እዩ ግዲኦም ኣብቲ ናይ ተቃውሞ ኢልካ ተትሓተኒ ሓቢርና ክንምልሶ ምኽኣልና ነርና። እምበር ከም ባምቡላ ይኹኑ፣ ከም መፃወቲ ተዋሊድ ብዓፅሚ መርዓት እናበላ ዝፈጠርዎን ከም ዘይኮኑ ንስኻ እውን ኣፀቢቕካ ትፈልጥ ኢለ እየ ዝግምግም። የቐንየለይ። ኦኬ፣ የቐንየልና። ሆፕፉሊ ኣለኻ ተኾንካ ክቡር ሓውና፣ ሆፕፉሊ ቁፅሪ 11፣ ሆፕፉሊ። ሆፕፉሊ ኣለኻ ዶ? ኦኬ፣ መፅየ መስለኒ። ሕጂ እንደገና መፅየ ኣለኹ። ተጋዳላይ ሕሩይ፣ ፅቡቕ መዓልቲ እዩ። ብመሰረቱ ኣብዚ ኣጋይሽ ዝዕደሙ፣ ተዓደምትን ዓደምትን፣ ኣብዚ ዘለናዮ እዋን ትምህርቲ ንክወሃብ እሞ ሓቢርና ንክንምዕብል እዩ። ብኻልእ ኣዘራርባ ካብቲ ቅድሚ ሕጂ ዝነበረና ዕፁው ዕድል በዚ ዘለናዮ ዘበን ናይ ቴክኖሎጂ ዕድል ዝያዳ ብዝተቐላጠፈ መንገዲ ኣብ ዝብፃሕ ክንበፅሕ እዩ። ኣብዚ እዋን እዚ ህዝብና ብጣዕሚ ተሸጊሩ ኣሎ፣ ኣንፀርፂሩ ኣሎ። እቲ ዘለና መንእሰይ ጀነሬሽን ከዓ ታሪክ ዘይፈልጥ እዩ። ታሪኽ ዘይፈልጥ ስለ ዝኾነ እውን ብየማን ብጸጋም ክዝራዕ ክጉተት ንሪኦ ኣለና ማለት እዩ። ሓደ ዘይተመለሰ ሕቶ ህዝብና ፍጥር ክብል ዝሓተቶ ኣብ ቃልስና ሕቶ ስምረት እዩ። ሕቶ ስምረት ከዓ ኣብ ግን ክንምለሶ ኣይከኣልናን። ውድባት ኣብ ሜዳ ክሰምራ ኣይከኣላን፣ ኣብ ግዳም እውን ክሰምራ ኣይከኣላን። ህዝብና ኣብ ሜዳ ንኽሰምራ ደርጊ እውን ልኢኽዎ ከይዱ ስመራ ኢልወን ሕራይ ኢለን፣ ደድሕሪኡ ግን ኣብ ሕድሕድ ኩናት ተዋዲአን ማለት እዩ። ክንደይ ክሳራታት ከሲርና፣ እቲ መስርሕቲ ቀጺሉ። ሕጂ እውን በዚ ዘለና ኣገባብ ኣቃላልሳ ኣብ ሜዳ ብዘይምህላውና ጠበንጃ ስለ ዘይብልና እምበር ምተኸሳተርና ነርና ማለት እዩ። ንዓይ ብዝርድኣኒ ኣብዚ ክህልወና ዘለዎ ስትራተጂ ናይ ስምረት ኩለን ውድባት ኩሉ ፈቲናዮ ኢና። ኣይቶ ዶ ገለ ዶ ገለ ዶ ኢልና ርእይቶ ሂብናሉ ክሰርሕ ኣይከኣለን ማለት እዩ። ኣነ ብዝርድኣኒ ሕጂ ኩለን ውድባት እንተ ደኣ ናብቲ ኩሉ ሻዕ ቴዎሬቲካሊ ስምባር ንብሎ ብሓባር ኮንካ ወይ ጽላል ጌርካ ምቅላስ ንብሎ ክንኣቱ ኮይንና፣ ውድባት ኩለን ውድባዊ ዕማመን ኣወንዚፈን ኣብ ናይ ሓባር ኣወዳድባ ክንኣቱ ከም ዝግብኣና እዩ። እንተ ደኣ ነንውድብና ክንቃለስ ኮይንና ግን ፈጺምና ኣብ መስርሕ ምፍንጫል ኢና ንነብር፣ ብግህዶ ከዓ ንሪኦ ኣለና። ኣብ ኣዘራርባኻ ውድበይ ካልኦት ብጾተይ ይመርሕዎ ኣለዉ፣ ኣነ ኣብ ካሊእ እየ ከይደ ዘለኹ ኢልካ ነርካ። ሕጂ ውድብካ ገዲፍካ ናብቲ ካልእ ክትኣቱ ከለኻ ውድብካ ተወንዝፍ ኣለኻ፣ ኣብ ካልእ ውድብካ ከምኡ እንደገና ብውድባዊ ጉዕዞ ክትጓዓዝ ኢልካ ዲኻ? እሱ ድዩ ናይ ስምረት ስትራተጂ ናትካ ዋላ እቲ ምስጢሩ? ወይ ንሳቶም ኣብቲ ናትካ ስትራተጂ ዓዲ ስለ ዝኣተዉ እዩ? ከምቲ ዓንተ ወይ ዝሓተትካ ምናልባት ተሳሒታ ትኸውን ማለት እዩ። ሓደ ሕቶ እዚ እዩ። ካልኣይ ኣብዚ እዋን እዚ ዝፃወቱልና ዘለዉ ብየማነ ፀጋም ዕድል ረኺቦም ንማሕበርን ንፓርቲ ማለት ምስጢራዊ ፓርቲታትን ነቲ ውድብን ኣጨማሊቖም ኩሉ ሓደ እዩ። ህዝባዊ ግንባርን ንኣብነት እቲ ናቶም ፓርቲ ዝነበረ ውሽጣዊ ፓርቲ ናይ በዓል ኢሳያስ ዝነበረን ሓደ እዩ፣ ኩሉ ሓደ እዩ ህዝባዊ ግንባር ኢሎም ነቲ ግንባርን ነቲ ፓርትን ኣብ ሓደ ሓዊሶም ይዛረቡ እሞ ክሃርሙና ለይትን መዓልትን ይሓድሩ ማለት እዩ። ንሕና ከዓ ንሱ ይኮነን፣ ፓርቲ ናቱ ጉዳይ ኣለዎ። ብፍላይ ድማ እቲ ኣብ ሜዳ ዝነበረ ምስጢራዊ ፓርቲታት ስለ ዝነበረ ኣብ ህዝብን ተጋዳላይን ክርድኦ ዘይክእል መንገዲ ይወስድዎ ነይሮም ማለት እዩ። ንሱ ከዓ እዩ ቀፂሉ ሕጂ እዚ ብኣስመራ ዘሎ ስርዓት ቀፂሉ ዘሎ ማለት እዩ። ማለት ህግደፍ ሲ ኣብ ኣስመራ ተወልደ ኣይኮነን ብሓፂር ኣዘራርባ፣ ካብ ቀደም ዝነበረ እዩ ማለት እዩ። እዘን ምስጢራውያን ማሕበራት ንስኻ እውን ኣፀቢቕካ ብዛዕባኡ ትፈልጥ ኢኻ። ዋላ ኣብ ናይ ጀብሃ ኹን ዕዮ ማሕበር ንባዕላ ትኸዶ ነበረት ጉዕዞ ኣፀቢቕካ ትፈልጦ ኢኻ። ከምኡ ከዓ እቲ ናይ ተሓኤ እቲ ዓንተወይ ዝበልኩኻ ዓብ እጃም ዘበርከትካሉ መትከላት ሃገራዊ ጉባኤ ንሱ ተወንዚፉ ዕማም እዩ ዝኽየድ ነይሩ ማለት እዩ። ንሱ ከዓ ናብ ዕንወት ከም ዘእተወና ኣፀቢቕካ ኣነ ንስኻን ንፈልጦ ማለት እዩ። ክንደይ ፅሒፍናሉ፣ ክንደይ ተዛሪብናሉ ማለት እዩ። ስለዚ ነዚ ህዝቢ እዚ ምእንቲ ክርዳእ ኣብ መንጎ ፓርትን ኣብ መንጎ እቲ ግንባርን ዘሎ ኣብሪህካ ክትገልፀሉ ይሓተካ። እንታይ ማለት እዩ ወይ ከዓ እንታይ ፍልልዩ ኣብ መንጎ ክልቲኡ ዘሎ ማለት እየ። ክልተ ሓቲተ መስለኒ። ሕጂ ኸ፣ እወ፣ ሕጂ ኸ ኣነ በዚ ዝበልኩ ዓንተወይ ዝጠመትኮ ዝመዘንኩ ኣጋባብ ኣሰማምራን ኣቀላልሳና ድሉው ዲኻ ንውድባትካ ከተወንዝፍ እሞ ናብ ሓደ ፅላል ኣቲና ክንቃለስ? ምክንያቱ እዚ ኩሉ ጠጠው ኢሉ ዘሎ ክሕግዝ ዝኽእል ህዝቢ ንመን እዩ ክኸፍል? ክኸፍል ይደሊ ኣሎ። ገንዘብ ይኹን ዋላ ዝኾነ ይኹን ነገር ንሃገሩ ከብል ኣሎ። ዋላ እቶም ትሕቲ ህዝባዊ ግንባር ዝነበሩ እውን ናይ ቀልዓ ዓለም እንተደይ ኮይኑ ሕጂ ዳርጋ ኮፍ ኢሎም እዮም ዘለዉ። ንሪኦም ኣለና ኣብ ዝኸድናዮ ቦታ። ስለዚ እዚ ኩሉ እዚ ሓይሊ ሰውራ ምእንቲ ክእከብሲ እዚ ኣነ ዘለኹ ኣገባብ ኣቀላልሳ ትቕበሎ ዶ ትቕበሎን? ስትራተጂ ናይ ስምረት ናትካ ሕጂ ኸ ኣብዚ እዋን እዚ ክትሕብረና። ጽቡቕ እዩ። ኣነ እውን የቐንየለይ። እቲ ዝበልካዮ ኩሉ ትኽክል እዩ። ኣብ መንጎ ናይ ፓርትን ናይ ግንባራትን ዝበልካዮ፣ እቲ ነቲ ናይ ፓርቲ ስራሕ ኣወንዚፍካ ከይተወንዘፈ ከሎ ከም ተወንዘፈ ኣምሲልካ፣ ብግንባር ኣምሲልካ ነቲ ፕሮግራምካ ንምዕዋት ዝበሃል ፖለቲካ እውን ኣብ ጀብሃ ዝተኻየደ፣ ኣብ ህዝባዊ ግንባር እውን ዝተኻየደ፣ እዚ ትኽክል እዩ። ነዚ ናይ ሰልፍና ቁሩብ ጥቕስ ኣቢለ ክሓልፍ ግን፣ እቲ ሰልፍና ነዛ ስትራቴጂ ዓዲ ሒዙ ክቃለስ እዩ። ነዚ ቃልሲ እዚ ክውንዝፍ ኣይክእልን እዩ። ካልኣይ ነገር ድማ እቲ ስርዓት ክሳዕ ዝወድቕ ቃልሱ ከወንዝፍ ኣይክእልን እዩ፣ ክቕጽል እዩ። ግን ገገሊኦም ውልቀ ሰባት ካብቲ መዓልታዊ ምሕደራዊ ቃልስታት ናይ ሰልፊ ኣብዚ ሕጂ ክትጠቕሶ ዝጸናሕካ ከመይ ጌርና ኢና ሰሚርና ወይ እንተወሓደ እተን ኩለን ውድባትሲ ብሓደ ስትራቴጂ ነዚ ስርዓት እዚ ክቃለስኦ ይኽእል ዝብል፣ ንዕኡ ግምት ብምእታው እዮም ዕረፍቲ ሂቦም ዘለዉ። ካልኦት ውድባት እውን ከምኡ ክገብሩ ተስፋ ገብር። ኣብቲ ስትራቴጂ ክንመጽእ ግን ናይ ሰልፊ ጉባኤ ስትራቴጂ ብጠቕላልኡ እንታይ እዩ? ልፍንቲ ክፍጠር ኣለዎ። ብዘይ ልፍንቲ ክኸውን ኣይክእልን። እቲ ልፍንቲ ኸ ብኸመይ ይካየድ? ብመልክዕ ናይ ባይቶ ፈቲናዮ። ቅድም ከም ክልቴና ተዛረብናሉ እውን ናይ ባይቶ ጉዳይ እንሆለ 7 ዓመት ሓፍ ምባል ስኢኑና። ነቶም ኣብኡ ዘለዉ ዓቕምን ክእለትን ዘለዎም ሰባት ከ ሓፍ ኣቢልና ኣብቲ ናይ ስምረት ከነእትዎም ኣይንኽእልን ዲና ዝብል እዩ። ክንደይ ምሁራትን ክንደይ ናይ ቃልሲ ተመክሮን ዘለዎም ሰባት ኣለዉ ኣብቲ ባይቶ እቲ። ነቶም ተመክሮን ዓቢ ክእለትን ዓቕምን ዘለዎም ሰባት ኣብዚ ልፍንቲ እዚ ከመይ ጌርካ ኢኻ ተምጽኦም ዝብል ሕቶ ይተርፍ። በጀካ government in exile ኣብዚ ሰዓት እዚ ይቀዳደመና ስለ ዘሎ ድማ እቲ ግዜ ምስ ግዜ ንቀዳደም ስለ ዘሎና ኣየዋፅኣናን እዩ። ሕቶ ግን እንታይ እዩ? ከመይ ጌርና ኢኻ ኢና ከታ government of exile ብጉባኤታት ፈቲናዮ ካልኒ። ሕጂ ክኸውን ዝኽእል ሓንቲ መገዲ ክንረክብ ኣሎና። ነታ government of exile ክትመርፅ ትኽእል ኣካላት ካብ ነዊሕ ተመክሮ ናይ ቃልስን ካብ ዓቕምታትን ዘለዎም ሰባት ግን ካብተን ውድባቶም ዝተላእካ ውልቀ ሰባት እንተኾይኖም ድማ በቲ ዘካየድዎ ቃልሲ ብፅሑፋቶም ይኹን፣ ኣብ ፓልቶክ ይኹን ሰሚናራት ይኹን ኣብ ዴሞንስትሬሽን ይኹን መርገጾምን ክእለቶምን ዓቕሞምን ዘርእዩ ሰባት ድማ ከይተረስዑ ክጽውዑ። ስለዚ ከመይ ጌርና ኢና ንዕኦም እክብ ምስ ፈታሕና እታ government of exile ትበሃል ዘላ ከመይ ጌርና ከም ንፈጥራ ንኽእል ማለት እዩ። ስለዚ ሰልፍና እንታይ ይብል? እምበኣረይ ነዚ ክነዕውት ፕሪ ፓርቲ ወይ ቅድመ ፓርቲ ዝበሃል ክንፈጥር ኣሎና እዩ። ብሓፂሩ እዘን ውድባት ይራኸባ እሞ ኣብቲ ፕሪ ፓርቲ ይራኸባ። ንበል ንምሳሌ ሓንቲ ውድብ ሃ ንበላ መሪሕነት ኣለዋ። እሳ ግን ነቲ ኣብ ፕሪ ፓርቲ ዝሳተፉ ሰባት ሰለስተ ኣርባዕተ ትህብ ማለት እዩ። ከምኡውን እታ ለ ንብላ ውድብ ከምኡ እናበለ እዚኦም ሰባት እዚኣቶም ሽዑ ኣብ ስራሕ ጥራይ ይራኸቡ። እቲ ስራሕ ድማ ነዚ ስርዓት ከመይ ጌርካ ከም ተውድቆ ጥራይ እዩ። ስለዚ ኣብ ልዕሊ እቲ ስትራቴጂ ዓዲ እዚ ሰልፍና ኣውፂእዎ ዘሎ እንታይ እዩ? ፕሪ ፓርቲ ዩኒቲ እዩ። ኣብኡ ሓቢርና ተንቃለስ፣ ብጻይ ባሻይ ብጣዕሚ ጽቡቕ እዩ በሃላይ እየ። ብፕሪ ፓርቲ ንጠራነፍ። እቶም ክኢላ ሰባት ድማ እቶም ውድባት እዮም ናብቲ ፕሪ ፓርቲ ክልእኩልና እሞ እዚኣ እውን ተዋፅእ እያ ዝብል ግምት ኣለዎ እቲ ሰልፍና። ብዙሕ የቐንየለይ። ኦኬ፣ ታንክ ዩ። እስከ ላይንሃርት ዓንተወይ ቴሌፎን ገለ መፅያትካ ክስታይ ጌርካ ነርካ ኣለኻ ትኾንካ ላይንሃርት? ላይንሃርት ኣለኻ? ሶሪ። ላይንሃርት ኣለኻ ትኾንካ? ላይንሃርት ኣለኻ ትኾንካ? ዓንተወይ ቴሌፎን ክስታይ እያ? No, you don't have red. ኦኬ፣ ሕጂ ኣለኹ። እወ፣ ሬድ ፅንሕኒ። መስከረም እያ ሂባትኒ ሬድ። ይኸይድ ከኣ ኣለኹ ንዓዳ ኣብ ቀረባ መዓልትታት፣ ሶ ክንራኸብ ኢና ማለት እዩ። ኤኒወይ፣ ሕቶ ናተይ ናይ መጨረሽታ እያ፣ ቅድሚ ርእይቶታት ምእታውና ማለት እዩ። ብፍቓድኩም ካብ ኮነ ክቡር ጋሻ፣ my last question to you is፣ ኣበይ እዩ ዓድኹም? ሳያ ሕቶይ፣ ማይክ ፍሪ። ፍቓድካ እንተኾይኑ ኣንታ እትበልካኒ እየ ዝሕጎስ፣ ተጋዳላይ ሕሩይ እትበልካኒ ከዓ ኣዝየ ይሕጎስ። ኣነ ዓደይ ገረም እያ ትበሃል፣ ጥቓ እምባደርሆ፣ ኣብ ካርነሽም ከዓ እያ። የቐንየለይ። ታንኪዩ። ክንቅጽል ኢና ኣብ ሪጋ። ኮልቱም፣ ኮልቱም እያ እንድሕር ዘይተጋጌ ወይ እንታይ እያ? እስከ ቅልጽም ድያ? እስከ ሬድ ኦፍ ከይገበርናልኩም ኣይትውረዱ ባ ኣብ ሪጋ ዘለኹም ፕሊስ። ኣብ ሪጋ ዘለኹም ትህወኹ ኮንኩም። እስከ እሞ ግደይ ኣለኻ? ግደይ ኣለኻ? ኦኬ። ቁልጥሱም ገለ መብታት እያ እዚኣ፣ ሽም ከም ገለ እያ። እስከ ጎኦን፣ ገለ ዓይነት ኣስማት ሒዝኩም እናመጻኹም። ኣታ ኣለኹ፣ ከልቲዝም። ሄሎ። እንታይ ዝበሃል? ካልቲዝም፣ ሕራይ፣ ቀጽል በል፣ ካልቲዝም። ሕራይ። ኣነሲ እንዳመስገንኩ እየ። እንታይ እየ ክሓትት ደልየ ብዛዕባ እቲ መሰል ዲሞክራሲ ናይ ከም ዜጋ ማለት እዩ፣ ከም ዜጋ ማለት እዩ። መቸም እዚ ዘሎ ኩነታት ናይ ኩላህና ንኣምን፣ ንኩሉ ነፍሲ ወከፍ ዜጋ ይምልከቶ ምዃኑ ብኸመይ ይርድኦ ከዓ ናቱ ዝተፈላለየ ርድኢት ከም ዘለውን ንኣምን ኮይኑ ይስምዓኒ። ሕጂ እንታይ እዩ ክበሃል ጸኒሑ? እዞም ነቲ ገድልና ዝጸርፉ፣ ነቲ ህዝባዊ ግንባር ሽፍታ ዝብልዎ፣ እዚኦም ከም ጸላእቲ፣ ከም ዘይ ኤርትራውያን ጌርካ ይሕሰብ ነይሩ። ሕጂ ንሕና ብኸምዚ ኢና በቃ ንህዝባዊ ግንባር እንዳመጎስና፣ ታሪኽና ስለ ዝኾነ እንዳመጎስና ብኸምዚ ኢና ክንቃለሶ ንኽእል። ህዝባዊ ግንባር ከም ጸላኢና ከነቐምጦ የብልናን ንብል እንተ ደኣ ኣለና ኮይንና ሲ ምልኪ ዶ ኣይኮንና ነርኢ ዘለና? ምልኪ ልክዕ ከምዚ ኢሳያስ ዝገብሮ፣ ኢሳያስ በታ ንሱ ዘረድኣ ይወስደና ኣሎ። ንሕና ንኤርትራ ብኸምዚኣ ኢና ክንመርሓ ንኽእል፣ ብኸምዚኣ ኢና ንሃንጻ ንኽእል፣ ብኸምዚኣ ኢና ሃገር ክንገብራ ንኽእል ኢሉ ናብታ ንሱ ዝኣምነላ ጥራይ ወሲዱና ኣሎ። ንሳ ኸኣ ኣጋጣሚ ናይ ጥፍኣት ኮይና ጸኒሓ። ሕጂ ሲ ንሕና ኸኣ ነዚ ስራሕ ብኸምዚ ኢና ክንቃለሶ ንኽእል፣ ካብዚ ወጻኢ ክትቃለሶ ኣይትኽእልን ኢኻ እንተ ደኣ ትብል ኣለኻ ኮንካ ሲ ንባዕልኻ ዶ መላኺ ተቐይርካዮ ኣለኻ? ካልእ ኸኣ እታ ካልኣይቲ ሕቶ፣ ንሳ ቀዳመይቲ ኮይና ካልኣይቲ ሕቶ ኸኣ እንታይ እያ? ንኣብነት ንስኻ ብገበል ተዋሒጥካ ኡይ ክትብል ትጸንሕ እሞ ሓደ ነብሪ መጺኡ ካብቲ ገበል ኣጋላጊሉ ባዕሉ ተቆርጠመካ ተመንጀገካ ሲ ኣጋላጊልኒ ዶ ትብል? እቲ ነብሪ ሲ ኣጋላጊልኒ ዶ ትብል? እቲ ገበል ክውሕጠካ ነይሩ እዩ። ካብቲ ገበል ኣጋላጊልካ። ኣጋላጊልካ ክበቅዕ ግን ባዕሉ እቲ ነብሪ ቆራጢምካ። እንታይ እዩ ሕቶ? እንስሳ ዘገዳም እቲ ገበል ደርጊ እንተ ደኣ ኮይኑ፣ እቲ ነብሪ ከዓ ህዝባዊ ግንባር እንተ ደኣ ኮይኑ ሲ እንታይ እዩ ዝበሃል ዘሎ? ህዝባዊ ግንባር እንኳዕ ተጋደለ ዝብል ዘሎ ሲ፣ ጅግና እዩ ዝበሃል ዘሎ ሲ ከመይ እዩ? ኣብዚ ኣይርዳእንን ኣነ እሞ እንታይ ኢኻ ብወገንካ ስተኣኻ ትብሎ? Thank you። እወ፣ የቐንየለይ ብዙሕ። ንሓውቲ ሓሱን ከዘኻኽር ከም ዝመስለኒ፣ ክብሪ ናይዚ ገዛ ምሕላው ኣድላይ እዩ። ክንዛረብ ከሎና ድማ ካብ ፖለቲካ ክንዛረብ እንተኾይኑ፣ ካብ ፊደለ ኣልቦነት ነፃ ዝወፀ ፖለቲካ ክንዛረብ ኣሎና። ብዝተረፈ ነቲ ቃልሲ፣ ክቡር ቃልሲ ናይ ህዝቢ ኤርትራ ኣብ ሓደ ጎዱፍ ከነንገርግሮ ኢና ማለት እዩ። ኣነ ብሸነኸይ ነዚ ኣይቅበልን እየ እሞ ብፍቓድካ እየ ዝዛረብ ዘለኹ፣ ብጻይ ሃይለ፣ ከምኡውን ሓውቲ ትርሓስ። ናይዚ ገዛ እዚ ስታንዳርድ ንኽትሕልዉ ይጥይቐኩም ኣለኹ። ኣነ ብዕድመ ይኹን ከም ተጋዳላይ መጠን ምስቶም ኣሕዋተይ ተጋደልቲ በቃ እሞ ዝኣለፍኮ ጋሻና ግሸን ግደፋ በቃ። ስገራ እንድሕር ክስታይ ኮይኑ ከምቲ ንስኻ ትኣምነሉ ከምኡ እውን ስለ ዝኾነ ናይቲ ገዛ ሕለፋ ስገራ። ስቕ ኢለ ይሓልፍ ነይሩ። ርእይቶ ኣንቢረ እየ ዝሓልፍ። ኦኬ፣ በቃ እሞ ርእይቶኻ ኣንቢርካ ኣላ፣ ኺድ ሕራይ ደሓን። ርእይቶ ኣንቢረ እንድየ ክሓልፍ። ክብሪ ናይዚ ገዛ እዚ ይተሓሎ፣ ኩላህና ምእንቲ ተኸባቢርና ነዚ ገዛ እዚ ከነካይዶ። ኦኬ፣ ኦኬ፣ ታንክ ዩ ክቡር ጋሻና ብጻይ ተጋዳላይ ሕሩይ። ኣጋዚት ኣለኹ ዶ? ኣጋዚት ኣለኹ ተኾንኪ ንክብሪ ነዚ ገዛ እቲ ተቕርብዎ ሕቶ ስቲል ሕጂ እውን ብዙሕ ንጽመም ኣለና እንዲና፣ ኩልና ክንጸዋወር ኢና እውን። ግን ሕቶኹም ከምታ ጋሻና ዝብላ ዘሎ ቋንቋ ናይ ፖለቲካ እንተኾነት ተመራጺት እያ። እቲ ተቕርብዎ ሕቶ ብቋንቋ ፖለቲካ ጌርኩም ኣቕርብዎ። ኣጋዚት ሓፍትና ኣለኺ ተኾንኪ፣ ኣጋዚት ኣለኺ? ኣለኹ፣ ኣለኹ። ኣነ እኳ ሲ ሪስትሪክሽን እንተዘይገበርና ዝሓሽና እየ ዝብል፣ ግን ነቲ ምርጫኹም ግን ንሳ የኽብሮት ዋላ እንተዘይተሰማማዕኩሉ ማለት እየ። ዓጸፍኡ ክንምልስ ንኽእል እንዲና ንህልውናና። ስለዚ ከምኡ እንተተገብረ ይሓይሽ ይብል፣ ግን ክምለስ ናብ ጉዳይ። ኦኬ፣ እንታይ ኢልካ ነርካ ክቡር ጋሻና? ብዛዕባ ናይ እታ ሳንክሽን ብትምልከት ኣብ ከምቲ ዝሓተትክዎ ኣብቲ ኣቦ ወንበር ናይቲ ሽማግለ ናይ መድረክ ምዃንካ ሓቢርካ ነርካ። እሞ በቲ ሓደ ሸነኽ ንሳንክሽን እናተቃወምካ፣ በቲ ካልእ ሸነኽ ከዓኒ ንሳንክሽን ዝድግፉ ኣካላት ከመይ ኢልካ ተገራጫዊ ዶ ኣይከውንን? ኣብ ሓደ ኣካልሲ ክልተ ዝተፈላለየ ኣረኣእያታት ዘለዎ ዶ ኣይከውንን? ብሓሳብ ዘይሰጠመ ኣካል ብግብሪ ክሰጥም ዶ ይኽእል ዝብል ርእይቶ ኣለኒ እሞኒ ነዚ ክትምልሰለይ ማለት እዩ። ካልኣይ እንታይ ኢልካ ነርካ ማለት እዩ? ሕጊ ዓደባ እቲ ዝሰልጠነ እዩ ኢልካ ነርካ ማለት እዩ። ሕጊ ዓደባ ብወለዶ ክመፅእ ዝፀንሐ ጭቅነት ምግባር። ኣብቲ ቀዲምካ ከዓ እንታይ ኢልካ ነርካ? ማለት እቲ ህዝባዊ ምርጫታት ከም ትኣምን፣ ካብ ዓዲ ዝተመርፁ ኣካላት ከም ዝህልውዎ ከዓ ማለት እዩ። እቲ ፅባሕ ዝቐውም ፓርላማ ናይ ኤርትራ ዶ ወዘተ ዶ ገለሲ ብሕጊ ካብ ዓድታት ዝተመዘዙ ህዝቢ ናይ ገዛእ ርእሱ ዕድል ባዕሉ ዝውስነሉ መራሕቱ ኢልካ። ምስዛ ሕጊ ዓደባሲ ዝሰልጠነ ሕጊ እዩ ክትብሎ ከለኻ መስፍናዊ ዓይነት ሕግታት በየናይ መንገዲ እዩ ምስዚ ዝማዕበለ ዓለምናሲ ሕጊ ዓደባ ሃገራዊ ሕጊ ኮይኑ ከተግብር ዘኽእል እዩ፣ ክሰርሕ ይኽእል ድዩ? እዚ ከመይ ትሪኦ ማለት እዩ? ሳልሳይ ትሕቶይ እቲ ተኣሽሙ ምቋም ትብሎ ነገር፣ እቲ ኣብ ግዳም ኤግዛይል ጋቨርንመንት ምቋም፣ ኣብ ናይ ስደት ጋቨርንመንት ምቋም ትብሎ ነገር ኣብቲ ናይቲ ግንባር ኣሰራርሓ ሰጢምና ዘይሰራሕናሲ ኤግዛይል ጋቨርንመንት ከነቐውም እቶም ኣብኡ ዘለና ዶ ኣይኮናን ከነቐውሞ? ስለዚ ከመይ ይኸውን ኮይኑ ትሪኦ ንስኻ? እቲ ኣምሓሩ ክምስሉ እንታይ ይብሉ? ኣልጫ እዚ እንታይ ተቐየረስ ፀብሒ ነይጥዕም ዝብሎ ምስላ ሽም ብምቕያር ዶ መፍትሒ ናይቲ ሽግር ይመፅእ ኢልካ ትግምት ዝብል ርእይቶታት ኣለኒ። ቴንኪው ነታ ናይቶም ውፁዓት ዘልዓልካያ ግን ሕቶኦም ባዕሎም እዮም ዝምልሱ ዝበልካያ ግን ቴንኪው። ሕጂ ኣብዘን ሰለስተ ሕቶታተይ መልሰለይ። ቴንኪው ሶ ማች። ማይ ነገር ንእሽተይ መኣንታ ክገብር፣ ኣቦ ወንበር ናይ መድረኽ ኣነ ኣይኮንኩን። ኣቦ ወንበር ናይ መድረኽ ሰመረ ሃብተማርያም ዝተባህለ መንእሰይ ሲኤኦ ኣቦ ወንበር እዩ። ምስኡ ድማ መሳርሕቱ ኣብቲ ፈጻሚት ሽማግለ መንእሰያት ኣለዉ። እቶም ሽማግለታት ንበሃል ድማ ቦርድ ሜምበርስ ኮይንና፣ ሓደ ኣባል፣ ሓደ ካብቶም ብዙሓት ኣባላት ናይ ቦርድ ሜምበርስ ሓደ ካብኦም እየ ክብለከ ዝኽእል ምእንቲ ንእሽተይ መኣረምታ ኢለ እዩ። ካልኣይ ነገር ድማ መድረኽ ናይ ውድባትን ናይ ሲቪል ሶሳይቲ መእከቢ እዩ። ከምዚ ጽላል ዓይነት እንድዩ። ግን ኣብኡ ክትኣቱ ከለኻ ብሓደ ፕሮግራም ትኣምን ኣለኻ ማለት ኣይኮነን። ወላ ሕጂ ሓንቲ ጽሕፍቲ ተጽሒፍኪ ኣብቲ መድረኽ፣ እቲ ሓላፍነቱ ናትኪ እዩ ዝኸውን እምበር ናይ መድረኽ ኣይከውን እዩ። ስለዚ ኣብ ሓንቲ ፓርቲ ነይሩ ተትኸውን ኩሎም እቶም ኣባላት ናይ ፓርቲ ኣብ ጉባኤኦም ይኹን ኣብ ማእከላዊ ሽማግለ ወይ ፈጻሚ ሽማግለ ዝተወሰነ መስመር ንዑ እዮም ዝትግበሩ። ግን ኣብ መድረኽ ከምኡ ኣይኮነን። ስለምንታይ? ውድብ ናይ ሓንቲ ፓርቲ ስለ ዘይኮነ ማለት እዩ። ብኡ መሰረት ድማ ሓንቲ ኣርቲክል ኣንቢብኪ ክመስለኒ እቲ እገዳ ይለዓል ዝብል እሱ መሰሉን ርእይትኡን እዩ። መሰሉን ርእይትኡን ድማ የኽብረሉ እየ ኣነ። ኣነ ግን ብሸነኸይ ርእይቶ ናይ ሰልፍና ከምቲ ሰልፍና ዝበለኒ እየ ዝገብር። እሱ ድማ እገዳ ክሳዕ እዚ ዲክታቶር ዝወድቕ ይቀጽል ባህላይ እየ ኣነ። እዚ ከዓ ናተይ እምነት እዩ። ካልኦት ሰባት እውን ከኽብሩለይ ተስፋ ኣለኒ። እቲ ጋቨርንመንት ኦፍ ኤግዛይል ዝበልክዮ ግን ዝተመኮረ ዝተፈተነ እዩ ኣብ ታሪክ ናይ ቃልስታት። እሱ ድማ ሕጋውነት ምእንቲ ክትረክብ ኢልካ እዩ። ግን ሕጋውነት ክህልዎ እቲ ፀዋዒ ኣካል ንርእሱ ሓደ ሕጋዊ ክኸውን ኣሎ ማለት እዩ። እሱ ድማ እተን ኩለን ዘለዋ ፓርቲታት እዚኦ ንፉዕ ኢለን ተልኢኸን፣ እቶም ኣብ ሰልፍታት ዘየለዉ ድማ ኣብቲ ቃልሲ ናይ ተቃውሞ ከም ውልቀ ሰባት ዘበርከትዎ ተገምጊሙ ሓደ ዓቢ ሊስታ ተገይሩ ከየቋረፁ ከም ዝተቃለሱ ሓሳቦምን ተመክሮኦምን ብሉፅ ምዃኑ ምስ ተረድኡ ንሃገሮም ድማ ከገልግሉ ይኽእሉ እዮም ዝተባሃሉ እታ ናይ መጀመርያ ነታ ጋቨርንመንት ኦፍ ኤግዛይል ትመርፅ ክፅውዑ ይኽእሉ እዮም ማለት እዩ። በዚ ኣገባብ እዚ ነቲ ጉዕዞ ከነሕፅሮ ንኽእል ኢና ብምባል ዝተጠቕሰ እዩ። ወላ እቲ ኣኼባ ጉባኤ ዝገበርናዮ ኣብ ኣዲስ ኣበባ እውን እቲ ቀንዲ ዕላምኡ ጋቨርንመንት ኢን ኤግዛይል ንክፈጥር እዩ ነቢሩ እሞ የቐንየለይ። ኦኬ፣ ታንክ ዩ። ክንቅፅል ኢና። ሳሚዱን፣ ሳሚዱን እንተዘይተጋገ፣ ሳሚዱን። ኦኬ፣ ጎ። ወዲቓትካ ኣላ ሳሚዱን፣ ማይክ ኣይሓዝካያን ኣላ። ማይክ፣ ኦኬ፣ ትሕዛ ኣለኻ፣ ሎክ እንዳገበርካ። ኦኬ፣ ታንክ ዩ። ኣይቀጥል። ሰላም መጀመርያ፣ ከመይ ኣምሲኹም ኩልኹም፣ ሰብ ገዛ? ካልኣይ ድማ እዚ ሰላም ሙናድል፣ ሕሩይ፣ ተለባይሩ፣ good to see you ሕሩይ ተቓላሳይ። ኣነ ቁሩብ፣ ናይ ረመዳን ኮይኑ እዚ ሰሚዐ ነይረ። ኣብዚ፣ ከም ጋሻ ከም ዝመጽእ ሕሩይ ግን ኣብታ ግዜ ልክዕ ሰዓት ክርከብ ኣይከኣልኩን። ሶሪ። ገለ ገለ ሕቶታት ምናልባት ኣነ ዝሓታ ሕቶ ሓንቲ እያ። ንዓ መሊስካ ክትከውን ትኽእል፣ እንድሕር መሊስካ ግዜ ትቕተል። I can hear it፣ ካብቶም ትሰምዖ። ናተይ ሕቶ፣ መጀመርያ እዚ ከም ኣባል፣ ናይዚ ተሓላልፍ ኣብ ኢትዮጵያ ዘሎ ናይቲ ኣላያንስ ኣብ ርእሲኡ ከማን፣ you know፣ ከም ተቓላሳይን እቲ ሰውራ ኤርትራ ይኹን ኣብ ምምራሕ ግደ ይኹን ኣብ ምምዛን ፕሮስፔክቲቭ ናይ ምምፃእ ዓቕሚ ዘለካ ብምባል ኢለ። ኣብዚ ዝሓለ ወርሒ ክልተ ወርሒ ክኸውን ኣብ ዘለኹ ዓዲ ከም ሰሚናር ነይሩ። ስለዚ እንታይ ዝብል ነይሩ፣ ዋላ እኳ ቃል ብቃል እንተዘይኮነ፣ ዳርጋ ኣብ ኢትዮጵያ ኮይንና እዚ፣ ንሕና እዚ ዋናታት ንኾነሉ፣ እዚ ውሳኔታት ክንወስድ ኣይንኽእልን ኢና ዝብል ካብ ኢምፖርታንት ፐርሶናሊቲስ ናይዞም ኣላያንስ፣ ናይዞም ተሓለፍ፣ ክስታይ ነይሩ፣ ድምፂ ነይሩ። ስለዚ፣ ምናልባት ንስኻ ብቐረባ ናይ ኢትዮጵያ ፖለቲካ ኹን ናይ ሓይልታት ናይ ኩሉ ሰውረታት ኹን ስለ እትፈልጥ፣ እዚ is true፣ እዚ ብሓቂ ዶ ኢና ሓቂ እዩ? ንኣብነት ኣብ ኢትዮጵያ እዚ፣ you know፣ እዚ ተፅዕኖታት ዘሎ ናይዚ ኣላያንስ፣ እዚ ኣብ ኢትዮጵያ፣ you know፣ እዚ ንሕና ፕሮጀክት ንብሎ፣ ንሕና ውሳኔታት ንብሎ ክነካይድ ንኽእል ዲና? ወይስ ኖ፣ ኖ፣ ማሲ እዚ ከምዚ ዝበሃል ሓንሳእ ከም ፖለቲካዊ ሃልኪ ትርእዮ፣ ሓንሳእ ግን ከም ሓቂ መጽእ ኣሎ። ስለዚ እንታይ ምበልካ ናብዚ ከም ብቐረባ ትከታተሎ ሰብ ክብል ደልየ። I hope፣ ተረዲእካኒ ዘረባይ። እንተዘይኮነ ክገልጻ ክእል ዝምኩሽ። የቐንየለይ ሕሩይ። Thank you። ገንዘብካ ተረዲኡኒ። ረመዳን ከሪም። ኣላህ ከሪም። እቲ ሕቶኻ ድማ ኣገዳሲ እዩ። ነቲ ጉባኤ ከነሰናድእ ከሎና ኩሉ ነገር ጽቡቕ እንድዩ። ኣባል እታ ኮሚሽን ከኣ ነይረ ኣነ፣ by the way። ከምኡ ድማ ማለት ሲ ኣነ ንምባል ዘይኮነ፣ ግን ኣብኡ ነይረ፣ እቲ ጉዳይ ይፈልጦ እየ ንክብል ክበቅዕ ምእንቲ፣ ዳርጋ ኩለን ተን ጽሑፋት ኣብቲ ጉባኤ ዝቐረባ ባዕለይ ጽሒፈየን እየ። እሳተን እውን ንምሳሌ ብተጎርባ ሓደ ግዜ ብተርታ ተጠቒሰን ነይረን እየን። ካልእ ትረፍ እቲ ንጽባሕ ክኸውን ዝኽእል ቅዋም፣ ኮንስቲቱሽን ከይተረፈ፣ ሓደ ተወሓደ 30 ገጽ ክኸውን ይኽእል፣ ሕጂ ዳ ረሲዐዮ እምበር፣ እውን ጽሒፈ፣ ሮድ ማፕ ከይተረፈ፣ ካልእ ከይተረፈ፣ እቲ ሰልፍና ዑብ ኣይኮነን ዝብል ዘሎ፣ ግን እቲ ዝገበረ ሓሓደ ግዜ ገቢረ እንተበለ እውን ሕማቕ ኣይኮነን። ሽዑ ንሕና ዝበልናዮ እንታይ እዩ? ኢትዮጵያ ሬኮግናይዝ እንተገይራህና፣ ከም ተቃወምቲ ማለት እዩ፣ ሬኮግናይዝ እንተገይራህና ዝበለጸ እዩ። ሬኮግናይዝ ኣይገብረኩም እየ እንተ ኢላህና ግን፣ እቲ ጋቨርንመንት ኢን ኤግዛይል ወይ እቲ ዝውክለና ሓይሊ፣ ወላ እኳ እንተዘይተፈጥረ እቲ ጋቨርንመንት ኢን ኤግዛይል ዝበሃል፣ ኣብ ደገ ክኸውን ኣለዎ። እዚ ቅድሚ 7 ዓመት እዩ ከይትርስዕ። ኣብ ደገ ክኸውን ኣለዎ። ንሕና ግን ከም ጋቨርንመንት ኢን ኤግዛይል ወላ እቲ ዝውክለና ኣምባሳደርና ንኣዲስ ኣበባ ንልእኽ ወኪልና ማለት እዩ፣ ቤት ጽሕፈት ንቐውም። ኖ፣ ኖ፣ ኣይንቕበለኩምን ኢና ኣምባሳደርኩም ናብኡ እንተ ኢሎምና ድማ ናይ ቃልሲ ኣገባብና ባዕልና ንደሊ። እዚ እዩ እቲ መርገጻት፣ ብጽሑፍ እውን ዝሰፈረ እዩ፣ ብዙሕ ዘካትዕ ኣይኮነን እዚ። እንድሕሪ ካብዚ ሓሊፉ ግን መያ ከይንኸውን ምእንቲ እዩ እቲ ነገር። ንምሳሌ ሰልፍና ልክዕ 7 ዓመት ሙሉእ ኣብ ኣዲስ ኣበባ ኣይከደን። ርግጽ እዩ ኣኼባታት ክግበር ከሎ ወከልትና ይኸዱ እዮም፣ ይሳተፉ እዮም ኣብቲ ኣኼባታት፣ ርእይቶኦም እውን የቕርቡ እዮም፣ ብጽሑፍ ከኣ እዩ ኩሉ ሳዕ ኣባና። ዘረባ ርሳዕ ስለ ዝኾነ ብጽሑፍ። ኣብኡ እውን ኣን ኦፊሻል ኣለውና፣ ርግጽ እዩ፣ ምስ ዓቕምና ዋጊና ስለ ንቃለስ ማለት እዩ ካብ ጅባና። እምበር እቲ ናይ ኢትዮጵያ ጉዳይ ምሕማይ ጽቡቕ ነገር ኣይኮነን። እቲ ስንፍና ናህና እዩ ምባል እዩ ዝሓይሽ መስለኒ ኣነ። ክንዲ ንኣሕዋትና ኢትዮጵያውያን ንሓሚ፣ እቲ ብልብና ዘሎ ኣብ ልብና እዩ እምበሪ፣ እቲ ስንፍና ግን ናህና ናይ ኤርትራውያን እዩ እሞ ብዙሕ የቐንየለይ። ታንክ ዩ። ክንቅጽል ኢና። ኤሪ GR for Change, I think. ኤሪ GR for Change is next. ኣይትሓዙልና ከዓ ኣብ ምሕደራ ገለ ኣሕዋት፣ we are trying to do our best as professional። ግን ከምዚ ሕተቱ ከምዚ ትሕተቱ ይኮነን። ኣተሓታታና ቁሩብ ምዕብል ዝበለ ይኹን፣ ክብረት ንጋሻ ነዚ ገዛን ከምኡ ማለትና እዩ። በዚ ዝለመድናዮ ናይ ፓልቶክ ዓይነት ባህርያት ገይርና ኣይነቕርቦ ሕቶና። ከማይ ብጌጋ ከይትርዱና። We are not perfect, but we try to be professional, you know? ቀጽል፣ ሓውና ቬጋ ዝጸናሕካ። ሰላም ሰላም ክቡራት ኣሕዋት፣ ካብ ታሕቲ ንላዕሊ ሰላም ድማ ክቡር ጋሻ ተጋዳላይ ሕሩይ ተድላ ባይሩ። መጀመርያ ክብ ዝበለ ሰላምታይ ከቕርበልካ እፈቱ። ኣነ ኣስሄል ብጻዕ ኣምላኽ እየ። ኣብ ዋሽንግተን DC ተራኺብና ነርና። ኣብ ካልእ ኣጋጣሚታት እውን ተራኺብና ኣለና መስለኒ። ብዝኾነ፣ እቲ ኣስተምህሮ ብጣዕሚ ጽቡቕ፣ መጽሓፍካ እውን ርእየዮ፣ ካልእ እውን እቲ ምስ ቲቪ ሰነድ ዝገበርካዮ ቃለ ማሕተት እውን ዳርጋ ኩሉ እኳ እንተዘይበልኩ ብዙሕ ካብኡ ሰሚዐዮ። ሕጂ ምናልባት ግዜ ከየጥፍእ ናብተን ሕቶታተይ ክኣቱ፣ ግን ከምኡ ጌርካ ምስናድካ፣ ነቲ ሰነድካዮ እውን ብድምፅኻ ጌርካ መፅካ፣ ንባዕሉ ነቶም ከምኡ ዘይገበሩ ዓብዪ ኣብነት ብምዃንካ ከመስግነካ ፈቱ። ሕጂ ናበይ ክወስደካ? ናብቲ ቀዳማይ ተመክሮ ማለት ሕራይ ከም መንእሰይ፣ ከም ናይ ተምሃሮ ምንቅስቃስ ወዘተ ዝካየድካዮ፣ ኦፍ ኮርስ፣ ዓብዪ ዓብዪ ታሪኻዊ ስራሓት እዩ። ኣብኡ ዘለኒ ኣድናቆትን ክብርን ክገልጸልካ ደስ ይብለኒ። ካብኡ ናብቲ ናይ ተጋድሎ ሓርነት ኤርትራ ተመክሮ፣ ብፍላይ ድማ እቲ ኣብ ተጋድሎ ሓርነት ኤርትራ ዝተኻየደ ጉባኤታትን ብፍላይ ከዓ ተጋድሎ ሓርነት ኤርትራ ካብቲ ዝነበረቶ ኩነታት ናብ ሃገራዊ ዲሞክራሲያዊ መስመር ዘእቱ ቃልሲ ካብ ዘካየዱ ተጋደልቲ ሓደ ብምዃንካ፣ ሓደ እቲ ኣጋጣሚ እቲ ትዕድልቲ ምርካብካ፣ ንስኻ እውን ነቲ ዕድልቲ ብግቡእ ተጠቒምካ ዘበርከትካዮ ኣብቲ ሰውራ ንብዙሓት፣ ነቲ ሰውራ ብዓቢኡ ነቶም ተቓለስቲ ከዓ ኣብዚ ጎደና እዚ ግዲኦም ንኸበርክቱ ግዴኻ ተፃዊትካ። ሕጂ እቲ ዝያዳ ከተኩረሉ ዝደሊ ነጥቢ እንታይ እዩ? መቸስ ሰውራ ሕማቕን ጽቡቕን ኣለዎ። ናይ ኩሉ ቃልሲ ውፅኢት ድማ ነፃነት ስለ ዝወለደ፣ እኩብ ድምር ናይ ኩሉ ቃልሲ ስለ ዝኾነ፣ ንኩሉ ኤርትራዊ ዘካየዶ ቃልሲ ምስጋና ግብኦ፣ ንስኻ እውን ከምኡ። ሕጂ ናብቲ መሰረታዊ ነገር፣ ብፍላይ ኣብ ተጋድሎ ሓርነት ኤርትራ ዝነበረ ውሽጣዊ ሰልፊ፣ ሰልፊ ዕዮ፣ መሪሕነቱ ነርካ። ምናልባት ተዘይተጋገየ ካብቶም ቀዳሞት መስረቱ ነርካ እውን መስለኒ። ሕጂ እቲ ሰልፊ ዕዮን እቲ ግንባርን ተጋድሎ ሓርነት ኤርትራን ቁሩብ ኣብኡ ዝነበረ ጸገማት ብገለ ሸነኽ ተንኪፍካ ኣለኻ እንዲኻ፣ ካልኦት ከኣ ብናቶም ቨርዥን የቕርብዎ ኣለዉ። ሕጂ እታ ኣነ ቀንዲ ዘገድሰላ ነጥቢ እንታይ እያ? እቲ ኩሉ መድረኻት ተሓሊፉ፣ ቀዳማይ ሃገራዊ ጉባኤ ድሕሩ ዘጋጠመ፣ ኦፍኮርስ፣ ናይ ሕድሕድ ኩናት፣ ሕድሕድ ኩናት ጠጠው ንምባል ዝተኻየደ ጻዕርታት፣ ኣብኡ ዝገበርካዮ ታሪኻዊ ስራሕ፣ ብፍላይ ከኣ ሕድሕድ ኩናት ደው ንምባል ዝተገብረ ጻዕሪ ናይ ብሓቂ ዝነኣድ ታሪኻዊ ነገር እዩ። ግን ካልኣይ ሃገራዊ ጉባኤን ውጽኢቱን ድሕሪኡ ዝሰዓበ ጉዕዞን ኣብ ተጋድሎ ሓርነት ኤርትራ ግን ምናልባት ኣብ ቁሩብ ብታሪኽ ብዙሕ ንዓኻ ዝትንክፍ ነገራት ኣሎ። እሱ እንታይ እዩ? ነቶም ኣብ ተጋድሎ ሓርነት ኤርትራ ዝነበርና፣ ብፍላይ ድሕሪ ኣብ መንጎ ቀዳማይን ካልኣይን ሃገራዊ ጉባኤ ዝተሰለፍና፣ እሞ ኸዓ ዓቢ ተስፋን ትጽቢትን ኣባኻን ናብ ከምኻ ዝኣመሰሉ ሰባትን ዘቐመጥና ሰብ፣ ድሕሪ ካልኣይ ሃገራዊ ጉባኤ እቲ ቃልሲ ተጋዳላይ እኳ ብኩሉ ድምፁ ዝከኣሎ፣ ምስ ኩሉ ዝነበሮ ሕፅረት ናይ ተመክሮን ናይ ፍልጠትን ተወፊዩ ይሰርሕ እንተነበረ፣ ብሸነኽ እቲ ክመርሕ ዝኽእልን ክመርሕ ዝነበሮ ዓቕምታትን ግን ብኩራት ነይሩ። ሕጂ እቲ ብኩራት ከዓ ሓደ ካብቶም ኣብቲ ብኩራት ዝኽሰሱ ንስኻ ኢኻ ማለት እዩ። ሕጂ ነቲ ክስቲ ብኸመይ ትምልሰሉ? ብኻልእ ኣዘራርባ ተጋዳላይ ካብ 75 ንደሓር 77 መድረኽ ናይ 77 ምንቅስቓስ፣ ኣነ እቲ ዝጥቀምሉ ቃል ከምዚ ዝበሃል ምንቅስቓስ ዝበሃል ክጥቀመሉ እውን ኣይደልን እየ። ናይ ተጋደልቲ ናይ 77 ምንቅስቓስ ኢለ ዝፅውዖ። ሕጂ ነቲ ምንቅስቓስ እቲ ንክኹለፍ፣ ብፍላይ ከዓ መሪሕነት ዘይብሉ ንክኸውን፣ እቶም ክመርሑን ክውፈዩን ዝነበሮም ሰባት ከዓ ካብቲ መድረኽ ምጥፍኦም ሓላፍነት ይስምዓካ ዶ? ሕጂ እዚኣ ምናልባት ርዳእኒ እዩ። እዚኣ ነቶም መንእሰያት ብፍላይ ኣብ ታሪኽ ናይቲ ጉዕዞ ኣጸቢቖም ብጥልቀት ዘይፈልጡ ሓዳሽ ክትኮኖም ስለ ትኽእል፣ ነቶም ኣብቲ መድረኽቲ ዝነበርና ግን ኣገዳሲት ስለ ዝኾነት፣ እቲ ዝገበርካዮ ኣበርክቶታት ኣብ ቦትኡ ኮይኑ፣ እቲ ዝነበረ ጉድለታት፣ ዝተፈጥረ ቫኪዩም፣ ኣብኡ ዝነበረካ ሮል ከዓ እንተትዛረበሉ ሲ ክንደይ ኮን ምጸበቐ። እዚኣ ቀዳመይቲ እያ። ካልኣይ፣ እቲ ድሕሩ ዘጋጠመ ኩነታት፣ እቲ ናብ ንሜዳ ምምላስ፣ ናብ ህዝባዊ ግንባር ገለ ብወገነይ ብዙሕ ኣብኡ ዝዛረቦ ነገራት የብለይን። ግን ኩሉ ዘጋጠመ ኣጋጢሙ ነጻነት ተረኺቡ። ድሕሪ ነጻነት ምልኪ ተወሊዱ። ነቲ ምልኪ ንምግጣም ድማ ብፍላይ ከዓ ድሕሪ እዚ ኣዕናዊ ኩናት ዝተፈጥረ ኩነት ኣብኡ ዝነበረካ ርእይቶታት፣ ትጽሕፎ ዝነበርካ ኩሉ ንከታተሎ ነርና እንዲና። ግን ኦል ኦፍ ሳደን ኣብ 2000 ዓመተ ምህረት ካብ ስቶክሆልም ኣብ ኣዲስ ኣበባ ተራኢኻ። ድሕሪኡ ድማ እቲ ምሕዝነት ሃገራዊ ሓይልታት ኤርትራ ዘካይዶ ዝነበረ ቃልስን ኩነታትን ነቃፊ ርእይቶ ነይሩካ። ግን ኦል ኦፍ ሳደን ከዓ ከም ፈጻሚ ኣካል ወይ ድማ ዋና ጸሓፊ ናይ ሃገራዊ ምሕዝነት ኮይንካ ተመሪጽካ፣ which is ዓቢ ስራሕ እዩ። ብቕዓት እውን ነይሩካ ነቲ ስራሕ እቲ ከተካይዶ። ግን እቲ ባይታ ተፈጢሩ ነይሩ ዶ? ናብቲ ቦታ እቲ ንምምጻእ ነቲ ምሕዝነት ከዓ በቲ ጀሚርዎ ዝነበረ ጉዕዞ፣ ሕጂ እቲ ናትካ ምእታው ናብ ሓጎጽጎጽ ኣእትይዎ ነቲ ኩነታት መስለኒ። Which is ብናትካ ጸገም ጥራሕ ኣይብሎን እየ። ግን ንስኻ ሕጂ ኣብኡ እቲ ሽዑ ዝተፈጥረን ድሕሪኡ ዝመጸ ሕልኽልኻትን ክሳብ ሕጂ ኸዓ እቲ ምትእኽኻባት ዘየድማዒ ዘየፍራይ ኮይኑ ኣሎ ማለት እዩ። ግዴኻ ኣብ ምትሕልላኽ ናይቲ ኩነታት እንታይ ነይሩ ትብል? ሕጂ እቲ ጽቡቕ ጻዕርታትካ ርዳእኒ እዩ፣ ኣብ ኣኼባታት ገሊጽካዮ ኢኻ፣ ኣብ መጽሓፍካ እውን ተንኪፍካዮ ኣለኻ፣ ርዳእኒ እዩ። ግን ከም ሰብ ኣብኡ ዝነበረ ጉድለታት እስኻ ኸዓ ናትካ ሓላፍነት እትብሎ፣ ብፍላይ ከዓ እቲ ካብ ኖዌር ናብ ዋና ሓላፊ ኮይንካ ክትመርሖ ምፍታንካ፣ ነቶም ዝመርሑ ዝነበሩ ከዓ ዝፈጠረሎም ሻክ እንታይ ሮል ነይሩካ ናብኡ? ብዛዕባ እዚ ሲ ቁሩብ ሃምብል ብዝኾነ መንገዲ ሰልፍ ሪፍሌክሽን ክትገብር ሲ፣ እንታይ ጸገም ኣለዎ ይብል። ኣነ ከም ዘድንቐካን ዘኽብረካን ከዓ ብዛዕባኡ ብፍላይ ከዓ ነቲ ድኽመታት እትብሎ እንተትገልጾ ምናልባት ነቲ ናትካ ኣድማዒ ዝኾነ ናይ ምምራሕ ክእለት ነቲ ሰብ ክሪኦ ዕድል ምረኸበ ዝብል እምነት ኣለኒ። እዚአን ተን ክልተ እየን። እታ ሳልሰይቲ ሕጂ ሕፅር ኣቢለ ክገልፃ እየ፣ እዚኣ ቀንዲ እያ ማለት እዩ። ተን ክልተ እዚአን ክልተ ኢንፋክት ባክግራውንድ እየን። ዋላ ሕፂርካ እንተመለስካለን እውን ብዙሕ ኣይግደስን እየ ማለት እዩ። ጥራሕ ውድ ናተይ ውሽ እየ ዝነግረካ ዘለኹ። እታ ሳልሰይትን ኣገዳሲትን ግን ድሕሪ እዚ ኩሉ ሸንኮለል፣ ድሕሪ እዚ ኩሉ ጉዕዞን ቃልስን፣ ድሕሪ እዚ ኩሉ መስዋእትን ምልካዊ ባርነት ኣብ ኤርትራ ተፃዒኑ ኣሎ። ብርግፅ ልኡላዊት ሃገር ኣላትና፣ ሃገር ኤርትራ ኣላትና። እዚ ውፅኢት ቃልሲ ናይ ኩሉ እዩ፣ ኩልና ንብሎ፣ እስኻ ድማ ደጋጊምካ ትዛረቦ እዩ። ይኹን እምበር እዚ ሕጂ ተፈጢሩ ዘሎ ነታ ሃገር ሓኒቑ ሒዝዋ ዘሎ ምልካዊ ባርነት ተራ ምልካዊ ባርነት፣ ተራ ዲክቴተርሽፕ፣ ተራ ምልኪ ኣይኮነን። ንሃገር ናብ ፅንተት ገፁ ዝደፍእ እዩ ማለት እዩ። እሞ ምስ ኩሉ ዝሓለፈ ሕልኽልኻት ብፍላይ ምስታ ካልኣይቲ ሕቶ ብምትሓዝ ሕጂ ፈዋሲ ነገር ይድለ ኣሎ፣ ቅልጡፍ ዝኾነ ከዓ። ምክንያቱ ክፅበየና ስለ ዘይክእል እቲ ህንፅንተት ንብሎ ዘለና ካብቲ ሕጂ ዘለዎ ን20 ዓመት ከምዚ ኢሉ እንተ ደኣ ዝረኣየና ነገር እዩ፣ ዘሰንብድ ነገር እዩ። ሕጂ ካብዚ ካላሚቲ እዚ ክንወፅእ እቲ ክግበር ኣለዎ ዝበሃል ብፍላይ ከዓ እቲ ቅድሚ ዝተፈተነ ንኣብነት ዘቕረብካዮ ነጥቢ ኣሎ ናይ መንግስቲ ኣብ ስደት፣ government in exile። ሕጂ government in exile ምስቲ ኩሉ ዝተኻየደ ጉዕዞ ተቕርቦ ዘለኻ ፎርሙላ እንታይ እዩ? ተን ውድባት ልኡኻተን ክልእኻ፣ ካብኡ ከዓ which is እቶም ውልቀ ሰባት ከዓኒ ናቶም መንነት እንታይነት ተፃርዩ፣ God knows who፣ መን እዩ ከፃርዮ ነዚ፣ በየናይ ብቕዓትን ዓቕምን እዩ ነዚ ሕጂ የስ ንስኻ ብስኻ ክበሃል፣ ንኩሉ እዚ ሕልኽልኻ ዝብፀብፃብ እቲኻ እቶም ውድባት ከዓ እቶም ቅድሚ ሕጂ ኣብ ተግባር ዝረኣናዮም ምስ ኩሉ ዘጋጠመ ፀገማት፣ ምስ ኩሉ ጉድ ዊል፣ ጉድ ዓቕሚ፣ ጉድ ድሌታት ትሒዞሞ ዘለዉ ፕሮግራም፣ ብፍላይ ንስኻ ንባዕልኻ ሰልፍኻ ሲ ኣየወንዝፎን እየ ኢልካ ኣለኻ ማለት እዩ። ኩሎም ከዓ ከማኻ እዮም፣ ከወንዝፎ ፈቃደኛታት ኣይኮኑን። ሕጂ እቲ ሕቶ እንታይ እዩ ዝመፅእ? መደባቶምን ውድባዊ ጉዳያቶምን ዝዓበየ ሓይሎም ናብኡ እናኣትከሉ ከለዉ ከም እንደገና ከዓ ጋቨርንመንት ኤግዛይል ብወከልቶም ጌርካ ክምስረት ካብቲ ዝሓለፈ ብምንታይ ይፍለ? ሕጂ ምስዚኣ ብምንታይ ከተሓዘልካ እየ? እሞ እምበኣር ሕጂ ነዚ ሂቡና ዘሎ ናይ ትራያል ኤንድ ኤረር ዝኾነ ኤክስፐሪመንቴሽን ዘይኮነ ህፁፅ ፍታሕ ናይ ኩሎም ደለይቲ ፍትሒ ተሳትፎ ከዓ ዘረጋግፅ ሌጂቲመሲ ዘለዎ መስርሕ ምኽፋት ይከኣል እዩ ዝብል እምነታት ኣሎ። ኣነ ሓደ ካብኣቶም እየ። ንሱ ከዓ ዓለም ለኻዊ ተበግሶ ርእቶታቱ ኣቐሚጡ ርእቶታቱ ይገልፅ ኣሎ። ምሳኻ እውን ተራኺቡ እዩ። ንስኻ እውን ርእቶታትካ ሂብካ ኢኻ፣ ካብኡ ፈልጥ እየ። ግን ሕጂ ኣብ ኦፕን ዲስካሽን ምስ ህዝቢ ንዛረብ ስለ ዘለና ነቲ ጋቨርንመንት ኦፍ ኤግዛይል ንበሎ፣ ህዝባዊ ባይቶ ንበሎ፣ ሌጂቲሜት ዝኾነ ኢፌክቲቭ ሙሉእ ኣትኩርኡ ከዓ ኣብ ምድሓን ሃገርን ኣብ ሓርነት ህዝብን ዝፅመድ ትካል ክስራሕ የብሉን ድዩ? ነዚ ኸ ምስቲ ዓለም ለኻዊ ተበግሶ ኣምፂእዎ ዘሎ ርእቶታት ይኹን ዋላ ህዝባዊ ምንቅስቃስ ኣብ ኩሉ ኩርናዓት ተወሊዑ ዝሰርሓሉ ዘሎ ብኸመይ ክተዛምዶ ትኽእል? ምስ ዘለካ ዓቕምን ተመክሮን ምስ ዘለኒ ክብሪ ኣዕሚቑካ ክትምልሰለይ ተስፋ ይገብር ንኩላትና ማለት እዩ። Thank you, mic free. ኦኬ፣ ጋሻና ኣውዲቓቶ ኣላ ማይክ። ጋሻና፣ ብጻይ ተጋዳላይ። ሃሎ። ኦኬ፣ ሕጂ ኸ? ያ፣ መጺኻ ኣለኻ፣ ማይክ። ሃሎ። ማይክ ትሰርሕ ኣላ፣ ትሰርሕ ኣላ ማይክ፣ ንቐጽል። ጽቡቕ። እወ፣ ኣጸቢቕና ንፋለጥ፣ ኣፈላልጣና ድማ ብጽቡቕ ብጽንሕ ሕያው ሕውነታውን እዩ። ከምኡ እውን ብኣኽብሮት ዝተሃንጸ ሌላ እዩ። ኣብዚ ጥርጥር የለን። ኣብቲ ናይ ታሪኽ ምምላስ ኣድላዪ ኮይኑ ዶ ትረኽቦ? እምበኣር ኣብ መወዳእታ ክምልሶ እሞ እዛ ናይ መወዳእታ ሕቶኻ ክምልስ። እታ ናይ መወዳእታ ሕቶ፣ እቲ እስኻ ተካይዶ ዘለኻ ስሄል ቃልሲ ዝብለካስ ክቡር ቃል፣ ከምኡ እውን ህዝቢ ኤርትራ ኢልካ ተካይዶ ዘለኻ ቃልሲ እዩ። ኩሉ ንዴሞክራስን ንሰላምን ዝቃለስ ኤርትራዊ ክቡር እዩ፣ እቲ ዕላምኡ እውን ክቡር እዩ። ግን ኣብ ፖለቲካ ጸቢቅካ ከም ትፈልጦ፣ ኣብ ክውዕልን ኣብ ግብሪ ከውዕል ዘይክእልን ኣለሊና ምፍላጥ እውን ጽቡቕ እዩ። እዚ ድማ ብምምኻር ኢና እምበር፣ ሓደ ሰብ ወይ ክልተ ሰብ ወይ ሓደ ሰልፊ ንበይኑ እዚ እቲ ዝሓሸ መንገዲ ክኸድን እዩ። ኣብ ከምዚ ዝኣመሰለ ኩነታት ከምዚ ናትና፣ እቲ ሓደ ቅድሚ ሕጂ ማለትሲ 10 ዓመት ዳርጋ ገይሩ እዩ፣ ኣብቲ ኣላያንስ ዝኣተናሉ ግዜ፣ ብረታዊ ቃልሲ ኣንጻር ስርዓት ኣስመራ ክነካይድ ኣይንኽእልን ኢና። ስለምንታይ? ንርእሱ ብረታዊ ቃልሲ ኣካይዱ ኣብ ስልጣን ዝበጽሐ ኣካል እዩ። ከንቱ ድማ ድሕሪ ነጻነት ደም ምፍሳስ ክህሉ ኣይክእልን እዩ። እንታይ ደኣ ዓቢ ናይ ፕሮፓጋንዳ ማኪናርዮ ሃልዩና፣ ነቲ ህዝብና ካብ ፖለቲካዊ ህጻንነት ነጻ ኣውጺእና፣ ካብዚ ዓብላሊ ዝኾነ ፖለቲካ ናይ ሃገርና ነጻ ንኽነውጽኦ እዩ ነይሩ። ነዚ ንኽንገብር ድማ ኣብ ጎረቤት ሃገርና ክንከይድ ኣሎና። እዚ ድማ እቶም ተጋደልቲ ምስ ተቃወምቲ ክጽንበሩ እንተኾይኖም፣ ብረቶም ከየውረዱ፣ ምስተን ቁሩባት ዘለዋ ጠበናጁ ዝሓዛ ወይ ዝዓጠቓ ውድባት ክጽንበሩ። እዚ ግን ይርድኣኒ እዩ። ሕሰቦ፣ ፍርቂ ሰራዊት ናብኡ ምስ መጸ፣ ንጸጥታ ናይ ኢትዮጵያ እውን ክትንክፍ ስለ ዝኽእል፣ ነዚ ሓሳብ እዚ ዝተቐበሎ ኣይነበረን። ኩላህና ድማ ይርድኣና እዩ። ፍርቂ ሰራዊት ናብኡ ኣብቲ ዶብ ኤርትራ ምስ መጸ፣ ኩሉ ክእመን ኣይክእልን እዩ፣ ካልእ ስርሓት እውን ክሰርሕ ይኽእል እዩ ኢሉ፣ እቲ ናሽናል ሴኩሪቲ ዝበሃል ብቐሊሉ ክቕበሎ ኣይክእልን እዚ። ካልኣይ ነገር እሞ እምበኣር ኣሎ፣ ማስ ናይ ህዉኻት ኣዘራርባ፣ ከድና ነቶም መሪሕነታት ኣብ ልዕሊኦም ስጉምቲ ዘይወስድ ዝበሃል ኣሎ። እዚ እውን ንርእሱ ጽቡቕ ኣይኮነን። ስለምንታይ ውዒልካ ሓዲርካ ወይለይ ቴሮሪዝም ካብ ምድርና ኣይንፈቅድን ኢና እውን ክበሃል ይኽእል እዩ ማለት እየ። እዚ እውን ኩላህና ይርዳእ። እንታይ ደኣ እዩ ክኸውን ዝኽእል? እቲ ክኸውን ዝኽእል ንዓለም ንጉዳይና ምርዳእ ጥራይ እዩ። ከምኡ ንክንገብር ግን ንሕና ሕጋውነት ዘለዎ መሪሕነት ክንፈጥር ኣለና። ከምኡ ብምባል ነቲ ጉባኤና ኣካይድናዮ፣ ባይቶ ድማ ፈጢርና። ዛንትኡ ቅድም ጠቒሰዮ፣ ኣጸቢቕካ ትፈልጦ ኢኻ፣ ብዙሕ እውን እስትንፋስ ንውድኣሉ ነገር ኣይኮነን። ሕጂ ኸ እንታይ ይገበር? ኦፍ ኮርስ እቶም ብፁዕ ኣብ ኢትዮጵያ ዘለዉ ነቲ ጉባኤ ከበራብሮ ይቃለሱ ኣለዉ። 7 ዓመት ወሲዱ እዩ። ሕጂ ክንደይ ከም ዝወስዱ ኣይንፈልጥን ኢና። ግን ኣይትቃለሱ፣ ባይቶ ክትገብሩ፣ ካልኣይ ባይቶ ክትገብሩ ኣይንብሎምን ኢና። ንዝቃለስ ሰብ ኣይትዕንቅፎን ኢኻ። እሱ እናተገብረ ከሎ ግን ቃልሲ ካልእ ዓይነት እውን ክካየድ ኣለዎ። ንምሳሌ እስኻ ትቃለሰሉ ዘለኻ ስሄል ሓደ ዓይነት ቃልሲ እዩ። እሱ እውን ከምኡ መድረኽ ዝቃለሰሉ ዘሎ ሓደ ቃልሲ እዩ። ነቶም ውድባት ተቃለሱ ኢና ንብሎም እምበሪ፣ ነታ ናህና እውን ከይተረፈት ተቃለሱ ኢና ንበሃል እምበር፣ ክሳዕ ስምረት ግበር ቃልስኹም ጠጠው ኣብሉ ክንብሎም ኣይንኽእልን ኢና። እቲ ቃልሲ ብውድባት እዩ ዝኸይድ፣ በቶም ክቃለሱ ዝደልዩ። እቲ ስምረት ግን፣ እቲ ቃልሲ እናተኻየደ ከሎ፣ እቶም ንመሪሕነት ክበቕዑ ዝኽእሉ ሰባት እዮም ስምረት፣ መን እዮም ከሲኣቶም ከኣ ኢልና። ኩለን ውድባት ዘለዋ ቁጽረን ክንደይ ምዃነን ኣይንፈልጠን ኢና። ባዕለን እየን መን እየን ንፉዐን እሰን እየን ዝፈልጣ እምበር እቲ ካልእ ኣይኮነን ክፈልጠለን። እተን ንፉዓት ዝብልዎም ባዕለን ይሃባና እየ ዝብል ዘለኹ። እሶም ምስ ተኣከቡ ካብኡ ንየው ነቲ ጋቨርንመንት ኦፍ ኤግዛይል እንድሕር ኣቕሪቦም ሕጋውነት ረኺቡ ኣሎ ማለት እዩ። ሓንሳእ ብኤርትራ ሓደ ድምፂ እንድሕር ረኺቡ እዚ ስርዓት እዚ ነዊሕ ክቕፅል ኣይክእልን እዩ በሃላይ። ካልኣይ ነገር ድማ ቅድም ሓንቲ ክብርቲ ሓፍተይ ሓቲታኒ ነይራ ብዛዕባ በዛ ዕቀባ እቲ ኣገዳስነት ከመይ ገይሩ እቲ ዶብ ከም ዝፍታሕ፣ እቲ ናይ ዶብ ፀገም ከመይ ገይሩ ከም ዝፍታሕ እዩ። እሱ እንተተፈቲሑ ናይ ኢትዮጵያ ፀገም ተፈቲሑ፣ ጎረቤትና እያ፣ ከምኡ ናይ ኤርትራ ተፈቲሑ ማለት እዩ። መንግስቲ ጋቨርንመንት ኢን ኤግዛይል እንተዘይብልካ ግን ዶብካ መን እዩ ከካይዶ? እቲ ዲክቴተር ኣብ ኣስመራ ዘሎ እዩ። እስኻ ስቕ ኢልካ ክትርኢ ኢኻ። ኣብ መወዳእታ ብጓሂ ጥራይ ኢና ጣዕ ክንብል ንኽእል፣ ክንቃለስ ግን ኣይንኽእልን ኢና ማለት እዩ። ስለዚ ኣብዚ ሓሳብ እዚ ወላ እቲ እስኻ ትቃለሰሉ ዘለኻ ባይታ ከይተረፈ እታ መፍትሓዊት ዝኾነት ከመይ ጌርና ኢና ሕጋዊ ዘለዎ ጋቨርንመንት ኢን ኤግዛይል ክንፈጥር ንኽእል ኢልና ንቃለስ። ኣብዚ ግዜ እዚ ግዜ ይቕድመና እዩ ዘሎ። ኔጎሽዬሽንስ ንሕና ከይተቐረብና ከሎና፣ ኤግዛይል ጋቨርንመንት ከይፈጠርና ከሎና፣ እቶም ኣብ ኣዲስ ኣበባ ዘለዉ ሰበ ስልጣን እንተጀሚሮሞ ኣብ ፀገም ክንኣቱ ንኽእል ኢና። እቲ ብኣስመራ ዘሎ ስርዓት ተዝከኣሎ ነይሩ ቀደም ገዲፍዎ ምሃደመ ነይሩ። ካብዚ ስርዓት እዚ ፀገሙ ግን እዚ ኩሉ ሃገር ኣጥፊኤ፣ ነታ ሃገር እቲኣ ንእሽተይ በሊዐ ወርቃን ብሩራን ኣበይ እሞ ክሃድም ብዝብል ጥራይ እዩ ዘሎ እምበር ኣብ ውሽጡ እውን ዓቕሚ ዘለዎ ከይመስለኩም። እምበኣረይ ንጀምር። ነዛ ጋቨርንመንት ኢን ኤግዛይል ትበሃል ኩላህና እቶም ንሓስብ ኤርትራውያን ነዊሕ ናይ ቃልሲ ተመክሮ ዘሎና፣ ናይ ትምህርቲ ተመክሮ ዘሎና፣ ተኣኪብና ንሃገርና ዝጠቅም ንስራሕ። ጋቨርንመንት ኦፍ ኢን ኤግዛይል ሓደ ዓይነት ሕጋውነት እዩ። የግድን እዩ ብዝተፈላለየ ደረጃ መንግስታት ከዛርባና እሞ፣ እቲ ናይ ቀደም ግን ኣብቲ መፅሓፈይ ፅሒፈዮ ስለ ዘለኹ ከድክሞ እዩ ነዚ ገዛ እዚ። ኣነ ድማ፣ ይቕሬታ ግበረለይ እምበር፣ I am not presenting myself as a candidate to the presidency. ካንዲዴት እዩ፣ ኣነ ከምዚ ገበርኩ፣ ንእሳቶም እዮም ከምዚ ገይሮም፣ እዚ እዩ እቲ ታሪኸይ፣ ኣነ ፃዕዳ እየ ከም መልኣኽ፣ ምረፁኒ ጥራይ ኣይኮንኩን ዝብል ዘለኹ። ንዑ ንቃለስ ሓቢርና ነዚ ስርዓት ነውድቆ እየ ዝብል ዘለኹ ኣነ። ግን ኣድላዪ ኮንኩም ተረኺብኩምዎ ሓደ መዓልቲ፣ ሓደ መዓልቲ መፅሓፈይ ብትግርኛ እንሆለ ክትርጎም እዩ፣ ከተንብብዎ ትኽእሉ ኢኹም። ኣነ ንስኻን ድማ ፈተውቲ ኢና፣ ኣንቢብካዮ ኢኻ እኳ ንስኻ ተረዲኡካ ኣሎ። እዚ ኩሉ ኣብቲ ቃልስና እንታይ፣ ኣነ ኣይኮንኩን እሱ እዩ፣ ኣነ ኣይኮንኩን እሱ እዩ። ቀዳማይ ነገር ኣብ ኤርትራዊ ትራዲሽን ኣሎ እዚ። ካልኣይ ኩለን እተን ነጥብታት ተፅሒፈን ስለ ዘለዋ ምስኩራት ስለ ዝኾና ድማ ነዚኤን ሲ ንሎሚ ምሸት ንኣኽብሮት እዚ ገዛ እዚ እንተገደፍናዮ ይሓይሽ በሃላይ እሞ የቐንየለይ ስሄል። ታንክ ዩ ጋሻ። ክንቅጽል ኢና ክቡራት ኣሕዋት። ፈንቅል፣ ፈንቅል ኣለኻ ዶ? ፈንቅል። ኣለኹ። ኦኬ፣ ጎ ኦን ፈንቅል። ደሓር ቁሩብ እቲ ሕቶታትና፣ መታን እቲ ተሳታፊ እውን ክስዕብ ሕጽር እንዳበልና፣ ጽሙቕ እንዳበልና ተቕሪብናዮ፣ ሜይቢ ነቲ ተሓታታይ ክርድኦ ይኽእል ይኸውን፣ ግን እቲ ሰማዓይ ክሳብ ማዕረ ክንደይ ነቲ ሕቶ ይከታተሎ ክስታይ ከይኸውን መታን ጽሙቕ ኢሉ እንድሕር ክስታይ ኮይኑ ንኹልና ሓጋዚ ክኸውን ይኽእል እሞ ንቐጽል። ኦኬ፣ ሕራይ። ሰላማት ካብ ኩልኹም። ብሓፈሻ፣ ጋሻና ከዓ እንኳዕ ደሓን መጻኻ። ኣብዚኣ ኣነ ክሓታ ዝደሊ ዘለኹ እንተልያ፣ ካብዛ ሕጂ ናይ መወዳእታ ዝተዛረብካያ ብኣቢልና ክንቀጽል ምእንታን፣ እቲ ኤግዛይል መንግስቲ ዝበልካዮ እንድዩ። ሕጂስ ኩላህና እንኮላይተን ናይ ባይቶ ናይ ውድባት ዘለዋ ሓቢርና ንስራሕ ዝብል ከዓ ኣቐሚጥካ። ሕጂ፣ ሓንቲ ሕቶ ኣላትኒ። ማለት እዚኣ ጌርካ ንሱ ይመጽእ ኣሎ ማለት እዩ። ካብ ጽላል ነይሩ፣ ድሕሪ ጽላል፣ ኪዳን፣ ባይቶ ዝብል ጀሚሩ ማለት እዩ። እዚ ኩሉ ከይዱ፣ ኣብዚ ንሪኦ ዘለና ደረጃ በፂሑ ኣሎ ማለት እዩ። ሕጂ እውን እቲ ዝበሃል ዘሎ፣ ባዕልኻ እውን ትብለና ፀናሕካ፣ ኩላህና ሓቢርና ንስራሕ፣ እንኮላይ ካብተን ውድባት ዓዲምና፣ ብኸምዚ መሊኡ ንዝብል ጉዳይ ተብል ኣላ። ሕጂ ኣብቲ ጽላል፣ ኣብቲ ባይቶ ዝነበረን ኣብቲ ኪዳንን ዝነበረን መስርሕ፣ ኣብቲ ጽሑፍ ድዩ ዘሎ ጌጋ ወይስ ኣብተን ውድባት እዩ ዘሎ ጌጋ? እዚኣ ሓንቲ እያ። እቲ ካልኣይቲ ከዓኒ ውድባት ክበሃላ፣ ኣብቲ ናይ ባይቶ ነይረ ትብለና ኣለኻ። ኦልሞስት ልዕሊ 24 ይኹና 30 ይኹና እዘን ውድባት እዚኣተን ኣብኡ ተመዝጊበን ዝተሳተፋ እየን። እዘን ውድባት ዝበሃላ ዘለዋ መለክዒ ናይ ውድብ ኣለወን ድዩ? ብሓቂ ውድባት ድየን? መለክዒ ናይ ውድብ፣ ውድብ ክበሃል እንከሎ እንታይ ዘማለ እዩ? ውድብ ክበሃል እንከሎስ እንታይ ዘማለ እዩ? እንድሕር ከምኡ ማሊአን ከ ናይ ውድብ ቅርፂ ኣለወን ድዩ? እቲ ካልኣይ ሕቶ። እቲ ሳልሰይቲ ሕቶ ከዓኒ መብዛሕትኦም እዞም ውድባት ክዛረቡ እንከለዉ በብግዜኡ መፂኦም ኣጋይሽ ኮይኖም ኣብዚ ክመፁ እንከለዉ ዝሰማዕናዮ the last 5, 6, 7 years ከማን ክንብሎ ንኽእል እንድሕሪት ተመሊስና ኢትዮጵያ ትሕግዘና ኣላ፣ ኢትዮጵያ ፅቡቕ ገይራ ኣላ፣ ኢትዮጵያ ብጣዕሚ ትሕግዘና ኣላ ዝብል ቃል እዩ ዝመፅእ ነይሩ። ምስዚ ሕጂ ጠቅላይ ሚኒስትር ሃይለማርያም ዝተዛረቦ ዘረባ እንታይ ኢሉ? ከኤርትራ ጋር ያለን ፖሊሲ no war no peace ነው ኢሉ ኣቐሚጦ። ኤርትራ ዘለና ፖሊሲና፣ ፖሊሲ ማለት ከዓ ዝያዳኻ ስለ ዘይንፈልጥ በቲ ዓቕመይ ክፍትን እየ፣ መንግስቲ ማለት እዩ። መንግስቲ ዘጽደቖ ማለት እዩ። ዝያዳኻ ንስኻ ስለ ትፈልጦ በዓል ዓቕሚ ስለ ዝኾንካ ፖሊሲና ኢሉ እዩ ኣቐሚጥዎ ዘሎ። እቲ መንግስቲ ማለት እዩ። ምስ ኤርትራ ዝነበሮ ፖሊሲ no war no peace እዩ። ኣይ ሰላም ኣይ ውግእ። እዚ እንድሕር ፖሊሲ ሃልይዎም ኮይኑ ኮምፕሊትሊ ነቲ ደንበ ተቃውሞ ይሕግዝዎን እዮም። ቢኮዝ ምስ ኤርትራ እቲ መንግስቲ ኤርትራ ክእለ የብሉን እዩ ዝብል ዘሎ፣ ዘቐምጥ ዘሎ ማለት እዩ። ሕጂ ምስቲ ኢትዮጵያ እዘን ውድባት መመፅአን ኢትዮጵያ ይሕግዙና ኣለዉ ክብሉና ዝሓገዩ ን6 ን7 ዓመት እዚ ኸ ኣይጋራጨውን ዶ? ብሓቂ ዶ ኢትዮጵያ ሕግዙና ኣለዉ ሕጂ ኢልካ ትኣምን? ምስዛ ሕጂ ጠቅላይ ሚኒስተር ዘውፅኣ ሚስጥር እዚአን ክሓተካ ስለ ዝደለኹ እየ። ተንኪዩ ከዓ ይቐነለይ። ኣውራታ ናይ መወዳእታ ሕቶኻሲ ክትከብድ መዓት እያ። ናተይ ርእይቶ ከምዚ እዩ ኢልካ ተጅምረኒ ቁሩብ ደስ ምበለኒ። መተርከስ ከናፍር ምኾነ ግን ክምልሳ ክፍትን እየ። እተን ውድባት የድልየና እዩ ባይቶ ኣብ ዝተባሃለሉ እዋን ቅድም እውን ክብሮም ጠቒስዎ ነይሩ፣ ኣብቲ ኣጀማምርኡ እዩ ተበላሽዩ ኢሉ እዩ፣ ሓቁ እዩ። ስለምንታይ እቲ ሽዑ ዝነበረ ኪዳን ዝበሃል ውድብ ኣብ ውሽጡ ድማ ተዳሙን ዝበሃል ከዓ ፈጢሩ። ተዳሙን ማለት ከም ትፈልጦ ሶሊዳሪቲ ምዃኑ እንድዩ። ስለዚ እምበኣረይ ጉባኤ ገበር ክበሃል፣ እዚ ጉባኤ ዝግባር ሃገራዊ ጉባኤ ይከውን እዩ። እንታይ ደኣ ጉባኤ ናይታ ኪዳን ዝተባህለት ክኸውን እዩ። ነታ ኪዳን ትበሃል ድማ እቲ ተዳሙን ዝበሃል ከካይድ ኣብዚ ዓቢ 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 ምስሕሓባት። እቶም ካልኦት ከደኣኒ፣ እቶም ካልኦት ከኣ ካብ ኪዳን ወጻኢ ይበሃሉ ተባሂሉ። ማለትሲ ዘኽታማት ውድባት እዩ። ኦይ እምበኣረይ እቶም ኪዳን ሕጂ ከይቆጻጸሮ ነቲ ተሃቂኑ ዘሎ ጉባኤ እንታይ እንተገብረ ሓይሽ? ዋ። ስለዚ ሕጂ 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 እናበራበርና ንዑ ውድብ ፍጠሩ እናበልና ንጽውዐን። ብፍላይ እቲ ሚዛን ናይ ኣስላምን ክርስትያን ክሕሎ ቅድም ጠቒስዎ ነይሩ ሳንቲም። ከምዚ ብምባል ክንዲ ናይ ቁሩባት ውድባት ኣኼባ ዝኸውን እንታይ እሞ ክብለካ እየ፣ በቃ ናይ ፍርቂ ህዝቢ ኤርትራ ዳርጋ ኮይኑ ክትብል ትኽእል። 500፣ 600፣ 700። ብክንደይ ቃልሲ ተወዲኡ እቲ ውድብ። እናተመሓየሸ እናተጻረየ ክኸይድ ምኽኣለ ነይሩ። ኣብታ ቀዳመይቲ ኣኼብኡ ብዘይጠቅም ነገር ይብሉ ገሊኣቶም፣ ኖ፣ ከመይ ገይሩ ሽም ዓዋተ ዘይጠቅም ክብሉ ካልኦት ይብሉ። ስለምንታይ ንዓዋተ ደፊርኩምና? በዚኣ ካልእ እትረፍሲ ነቲ ዝመጽእ ዘሎ ኣኼባ ኣካያዲት ሽማግለ ከይፈጠሩ ከለዉ ተበታቲኖም። 7 ዓመት ሙሉእ ድማ ካልኣይ ጉባኤ ክንገብር ኢና ኢሎም ኣሕሊፎሞ። ኣብዘን 7 ዓመታት ድማ እቲ ስርዓት ኣብ ኣስመራ ደልዲሉን ፖለቲክኡ ኣብ ውሽጥን ኣብ ደገን፣ እቶም ተቃውሞ ድማ እናደኸሙ ኮይኖም፣ ግን ክንዲ ንሕና ኢና ደኺምና፣ ንሕና ኢና ተጋጊና ዝብሉ ድማ ንኢትዮጵያ ኩሉ ሳዕ ከሱ። ግን ኩሉ ሳዕ ብጽሑፍ እቲ ሰልፍና ዝብል ነበረ። ግን እንታይ እዩ? ኣጥሙኒ እናበልካ ቃልሲ የለን። እስኻትኩም ዳርጋ ደሞዝተኛታት ናይ ኢትዮጵያ ኢኹም። ከምኡ ድማ ኣብቲ ኣኼባታት ምስቶም ዓበይቲ መራሕቲ ዝግበረሉ እዋን ነልዕሎ ነርና። ስለምንታይ እቲ ኪዳን ኣይተቃለስኩምን እናበልኩም እናተወቅሶ ከሎ ኣብቲ ምስቶም ዓበይቲ መራሕትታት ከምኡ እዩ ዝበሃል። ስለምንታይ ደኣ ንዘይትረድኦም ክንብሎ ከለና፣ እንታይ ኣንታ ነውርዶም? ክሳዕ ሕጂ ክንደይ ገንዘብ ኣውፂእናሎም ዲና ዝብል መልሲ ድማ ትረክብ። እዚ ሕጂ ዘሎናዮ መድረኽ ናይ ኣወቃቀሳ መድረኽ ስለ ዘይኮነ፣ ነዛ ዘረባ እዚኣ ኣብዚኣ ንግደፋ። እቲ መልክዕ ኣወዳድባ ትብሎ ዘለኻ ግን፣ መልክዕ ኣወዳድባ ምስ ናይ ኤሮጳውያን ወይ ናይ ኣሜሪካ ኣወዳድባ እንተምፂእካዮም ሰማይን ምድርን እዩ፣ ከተንብቦ ኣይትኽእልን ኢኻ። በቲ ዝተለምደ ግን፣ ከምዚ ናይ ተጋድሎ ሓርነት ኤርትራ ዶ፣ ናይ ህዝባዊ ግንባር ዶ፣ ናይተን ካልኦት እውን ደሓር ድሒረን ዝተፈጥራ ዶ እንተኸድካ ግን፣ እወ፣ ማለትሲ በቲ ተመክሮ ንፈልጦ፣ የካይድ ነይሩ። ገገሊአን ሰልፍታት ምናልባሽ ዘመናዊ ፕሮግራማት ገለ ቅርበን ግን ክሳዕ ክንድዚ እታ ሓንቲ ካብታ ሓንቲ ትበልጽ ክትብል ኣይትኽእልን ኢኻ። ነዛ ነጥቢ እዚኣ እውን ናይ ጉዳይ መጽናዕቲ ስለ ዝኾነ ብዚኣ ክንውዳእ። እቲ መወዳእታ ዘምጻእካዮ ግን እዚ no peace no war፣ ለንቅነ ዝጸሓፋ ጽሑፋት ኣለዋ። ኣብዚ ኤሪ መድረኽ ኮንካ ኣቲኻ ጸሓፈን። ገሊአን ኣነ ዝጸሓፍኮን፣ ገሊአን ብጻይ ሰመረ ዝጸሓፈን እየን። ግዜ እንተልዩካ ኣብኡ ኣቲኻ ኣንብበን እሞ ኣብ ካልእ ዕድል ክንዛረበለን ንኽእል ኢና። ንጉዳይ ኤርትራ ዝምልከት ግን እቲ no war no peace ናይ ኢትዮጵያ ፖሊሲ እዩ ንበል ሕራይ። እቲ no war no peace ናይ ኢሳያስ ፖሊሲ ከዓ ምዃኑ ንፈልጥ ዲና? እቲ ናይ ኢሳያስ ፖሊሲ ከዓ እኮ ነቲ ናይ ዶብ ጉዳይ ክፈትሕ ኣይደልን እዩ። No war no peace እዩ ዝብል ዘሎ። እሱ ድማ እንታይ ማለት እዩ? ተሓንፂፁ እዩ፣ ዶብ መፂኩም ሓንፅፅዎ። ስማዕ እስከ፣ ኣብቲ ግራት ናይ ኣቦታትና እሞ ንኺድ። ኣነ ንስኻን ዘይብሉ ዶብ ናይ ግራታውትና ከመይ ገይሩ ክሕንፀፅ? ተፋጊእና ኣነ ንስኻን ቤት ፍርዲ ከድና። እቲ ቤት ፍርዲ እኳ ኣፈፃፅማ ኢሉ ዘፋንወና። ካብቲ ናይ ዓለም ባይቶ ክወፁ ከለዉ ክልቲኦም ኣፈፃፃሚ ሕጊ ከይሓዙ እዮም ወፂኦም። እገርመካ እዩ፣ እዚኣቶም ዓበይቲ መንግስታት ኣትሊስት 3000 ዓመት ገዚእና እዮም ዝብሉ ኢትዮጵያ ከለዉ መንግስትነት ተተኺሉ ይብሉ። እቲ ናህና ዋና ጸሓፊ እውን ክንደይ እዋን እዩ መሪሑ እቲ ሰውራ። ተዓሪቕና ኢሎም ኣብቲ ናይ ሄግ ዝበሃል ፍርዲ ኣፈፃፅማ ከይሓዙ መፂኦም። እታ መዓልቲ እቲኣ እቲ ዶብ ዝተሓንፀፀሉ እዋን መላኺ ኤርትራን እቶም ምስኡ ዘለውን ሓንቲ መዓልቲ ንዘረባ ክጥዕመኒ እየ ዝብለካ ዘለኹ ዝፀንሑ ከይመስለካ። ካልኣይ ነገር፣ እዚ ሕጂ ኣብ ኢትዮጵያ ተፈጢሩ ዘሎ መብዝሕትኡ ሰብ ነቲ ናይ ኢትዮጵያ ሚድያ ሰምዕ እንድዩ። ይትንትንዎ ማለትሲ መሰረታዊ ቃልሲ እዮም ዝብልዎ። እዚ መሰረታዊ ቃልሲ ኣብ መወዳእትኡ እውን ነቲ ዶብ ዝሕንፅፅ ምዃኑ እንድዩ። እንታይ ማለት እያ እዚኣ መሰረታዊት? እዚኣ ፀኒልኩም ስምዑኒ። እንታይ ማለት እያ ትርጉማ? መሰረታዊ ለውጢ እታ ሓንቲ እንታይ ክትከውን ትኽእል? ንወያነ ቦንቁርና ቦናቁርና ካብ ስልጣን ነውፅኣ እያ። ካልኣይቲ እቲ ቅዋም መሰረታዊ ቃልሲ ክኸውን ንቀይሮ ክትብል እያ። ወይለ ቅዋም ደኣ እሞ ስቕ ኢልካ ድዩ ዝቕየር? ከምዚ ጋዜጣ ኣንቢብካ ንፅብሒቱ ዝቕደድ ድዩ? ናቱ ኣገባብ የብሉን ድዩ? ደሓር the stakeholders ዝብሉ ኣለዉ። ማለትሲ ብፅሒቶም ሻኸላ ብምትካል እዚ ናተይ እዚ ናትካ ዝበሉ ማለት እዩ። Who stakeholders ገነማ ዘይተፃረየ እዩ። ነቲ ኮንስቲቱሽን ክቕየር ናቱ ርእሱ ኣገባብ ዘለዎ እዩ። እቲ ቃልሲ ኸ መሰረቱ እንታይ ምዃኑ ክሳዕ ሎሚ ኣፅርዩ ዝገለፀለይ ሰብ የለን። ወይ ኣብቲ ፅሑፋት ወላ ኣብ ኢሳት እውን እንተሪኢኹም ኣይሰማዕኩን፣ ኣየንበብኩን፣ ኣይርኤኹን። እዚ ኢትዮጵያ ዝካየድ ዘሎ ቃልሲ ንኣዲስ ኣበባ መን ተቆፃፀረ እዩ። ንኣዲስ ኣበባ መን ተቆፃፀረ እዩ። ተስፋ ገብር ኣሕዋትና ኢትዮጵያውያን ክሰምዑና። ኣብዚ ዝሓለፈ 26 ዓመት ኩሉ እቲ ምዕብልና ዝበሃል ተገይሩ እዩ፣ ብዙሕ ምዕብልና ግን ኣብ ዙርያ ኣዲስ ኣበባን ከባቢኣን ዝተገብረ እዩ። ወላ እቶም ኣሕዋትና ወያነ እውን ኣብ ኣዲስ ኣበባ እዮም ኣማዕቢሎም እምበር ንትግራይ ብዙሕ ከም ዘየማዕብሉ ኣብዚ ዝገብርዎ ዘሎ ኣኼባታት ትሰምዕዎ ኣለኹም። ፀገም ዘሎ ግን ሕጂ መን ሓዘ ንኢትዮጵያ ካብ ኮነ፣ ኣሕዋትና ተጋሩ ርሕቕ ኢላ እያ መቐለ። ኣብ መንጎ ክንደይ ፅርግያ ኣሎ፣ ካብ ፅርግያ ኣስመራ ኣሎ። እቲ ንወያነ በንቁርና ነውፃዮም ዝበሃል ነቶም ተጋሩ ሃብታማት ኣብ ኣዲስ ኣበባ ንብረት ኣጥርዮም ዘሎ ፅርግርግ ኣቢልና ነውፃዮ ዝብል እዩ። እቶም ካልኦት ድማ ዓድና እዩ እሱ ኣዲስ ኣበባ ዓድና ንሓዞ ዝብል እዩ። ነዚኣ ምስጢር ዘይፈለጠ ሰብ ነቲ ኣብ ኢትዮጵያ ተፈጢሩ ዘሎ ምስሕሓብ ወጥሪ እንታይ ምዃኑ ብዕምቆት ክርድኦ ኣይክእልን እዩ ማለት እዩ። ስለዚ እምበኣር ጉዳይ ኤርትራ ኣብ ግምት ከነእትዎ ከለና ኖኖ ኣብ ጅቡቲ ንግበሮ፣ ኖኖ ኣብዚ እንታይ ኢኻ ትብሎ ወደይ፣ በዚ ሱዳን ቦር ሱዳን ገፅና ንግበሮ፣ ከምኡ ከዓ ሓንቲ ሶማሊላንድ ትበሃል ዘለዎ ሓርጌሳ በርበራ ንግበሮ፣ ሓንሳእ ድማ ኖ ኖ ኖ ኖ ንዑናይ ኬንያ ንኸይድ ንግበሮ። እዚ ንኤርትራ ንምውፃእ ኢሉ ዝተተለመ ኣብ ድሕሪኡ ግን ገጂፍ ስትራቴጂን ብዙሕ ገንዘብ ኣብ ሚድል ኢስት ዘለዉ መራሕቲ ምስጢራዊ ይኹን ግሉፅ ዘካይድዎ ዘለዉ ፖለቲካ ምዃኑ ከይትርስዕዋ እዚኣ። ኣሕዋትና ተጋሩ እዚ ነጥቢ እዚ ተረዲእዎም ድዩ ተረዲእዎምን ኣይፈለጥኩን። ንሳቶም ልቡሙ ካባና ባህላ እየ። ስለዚ ይፈልጥዎ እዮም ዝብል እምነት ከዓ እዩ ዘሎኒ። ንዕኦም ዝሕሾም ንኣሕዋትና ተጋሩ ብዝቀልጠፈ እዋን እዚ ዶብ እዚ ተሓንፂፁ ከመይ ጌርና ኢና በቲ the Commonwealth ኣብ መንጎ ኤርትራን ኣብ ኢትዮጵያን ኢልና ፅሑፋትና ነውፅኦ ዘሎና ንዕኦም ትሕሾም እዛ ትግራይ ትበሃል ከይጠፍአት ከላ ኣሕዋትና ተጋሩ ከይተበታተኑ ከለዉ። ስለምንታይ ቃልሲ ናይ ኣዲስ ኣበባ ከቢድ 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 ዘረባ እዩ። ኣብኡ እዩ እቲ ደም ምፍሳስ ክመፅእ ይኽእል። እግዚኣብሔር ደኣ ይሓግዘና እምበሪ። ሓንቲ ዝረስዕዋ ነጥቢ ኣላ ድማ ናይ ኣዲስ ኣበባ። እሱ ድማ እንታይ እዩ? ኣዲስ ኣበባ ንበይና ክትወስድ ኣይትኽእልን እያ፣ ንሽዋ ኢኻ ትወስድ። ሽዋ ንበይና ካብዚ ናይ ብሄራት ክልል ከውፅዋ ነይርዎም። ሽዋ ምድረ ኣምሓራን ምድረ ኦሮሞን እያ። እቶም ኦሮሞ ካብ ካልኦት ኦሮሞ ፍልይ ዝበሉ እዮም። ናይ ሸዋ ኣምሓሩ ይቐርብዎም። እቶም ናይ ሸዋ ኣምሓሩ ድማ ካብቶም ካልኦት ኣምሓሩ ኣዝዮም ዝተፈልዩ እዮም። እቲ ሸዋነት ይብርትዕ ካብቲ ናይ ኢትዮጵያ ሃገራውነት ንጉሰ ነገስታት ዝነበረሉ እዋን። ሕጂ እውን እንተኾነ ሸዋ ምድሪ ኦሮሞ ሰብ ሸዋን ምድሪ ኣምሓራ ሰብ ሸዋን ኢሎም እንተዝገድፍዋ፣ እቲ ጥሪት ንብረት ናይ ኣሕዋትና ተጋሩ እውን ብሰላም ኣብኡ ክጸንሕን ክምዕብልን ይኽእል ማለት እዩ። ከምተን ካልኦት ክልላት ክትረአ ኣይግብኣን እዩ። ኣዲስ ኣበባ ምስ ከባቢኣ ልክዕ ዩሮፒየን ዩንየን ንቤልጅም ዝቆፅረኣ ንሸዋ ድማ ከም ቤልጅም ናይ ኢትዮጵያ ክቆፅራ ከም ብራሰልስ እንተቆፂረና ሽዑ ኣሕዋትና ተጋሩ ነዚ ናይ ዶብ ጉዳይ ሲሪየስሊ ወሲዶም ምስ ተቃውሞ ኤርትራ ብፍላይ ድማ ነዚ ጋቨርንመንት ኢን ኤግዛይል ንብሎ ዘለና እንድሕር ወሲዱ ምሳና ተማኺሮም ንኢትዮጵያ ዝጠቅምን ንኤርትራ ዝጠቅምን ንኩሎም ብሄራት ኢትዮጵያ ዝጠቅምን ክኸውን ኣሎ እምበር እዚ ኩሉ ዕግርግር ኣብ ናይሮቢ፣ ኣብ ሓርጌሳ፣ ኣብ በርበራ፣ ኣብ ጅቡቲ፣ ኣብ እንታይ ኢኻ ትብሎ ቦርሱዳን፣ እዚ ስቕ ኢልካ ፖለቲካ ከማን ክትብሎ ይትኽእል ኢኻ፣ ዕግርግር ኢኻ ትብሎ። ምስዚ ኩሉ ልቦንኦምን ጅግንነቶምን ኣሕዋትና ተጋሩ ስለምንታይ ስቕ ኢሎም ይርእዩ ኣለዉ? እዚ ቀስ ኢልና ኩላና ብሓባር ክንርድኦ ክንፍትን ኢና እሞ የቐንየለይ። እንሆለ ካብ ሰዓት 8 ክሳዕ ሕጂ ምሳኹም ኣምስየ። ስለዚ ደኺምካ ክትኸውን ኢኻ እሞ ሕሩይ ብሰላም ሕደር በሉኒ ደኣ ሕጂ ሲ። እወ ብጻይ ተጋዳላይ ሕሩይ ይርዳኣና እዩ። እቲ ግዜ እውን ነዊሕ በሊዕናኩም። እሞ ዕድል ሃበና እሞ ኣብ ሪጋ ዘለዉ ኣትሊስት ክንደይ ሰባት ዕድል ክንህብ፣ ኣትሊስት ዕድል ዘይረኸቡ ዘይሰማዕናዮም ድምፆም ንዕኦም ቀዳምነት ክንህብ፣ ሕፅር ሕፅር ዝበለ ሕቶታት እንተቕሪቦም ብፍላይ ፍልይ ዝበለ ሕቶ ክንደይ እዮም? ክንደይ እዮም ንገረኒ ግዳ ኣድሚን። እስከ ሓደ፣ ክልተ፣ ሰለስተ፣ ኣርባዕተ ኣለዉ፣ ሓሙሽተ ኣለዉ፣ ሓሙሽተ ኣለዉ። መፂኦም ቁሩብ ይውሰኹ ኣለዉ እሞ ግን እንታይ ክንገብር ኢና ክቡራት ኣሕዋት ሰማዕቲ፣ ሕቶኹም እንድሕር ሕፅር ሕፅር ኣቢልኩም ተቕርብዎ ኮንኩም ከነብፅሓልኩም እሞ ናይ መጠረሽታ ኣድሚን ኢዱ ልዒሉ ኣሎ። ክብሮም 2016 ኣድሚን ኢዱ ልዒሉ ኣሎ። ክብሮም 36 ማለት እየ። እሱ እቲ ዶብ እዩ ማለት እዩ። ብድሕሪ ክብሮም ኣይተሓዙልና፣ ኣይተሓዙልና ክብል እየ። ብድሕሪ ክብሮም ሲ ጋሻ ግዜ ክስታይ ክንገብሮ ስለ ዝኾንና እስከ ንቐልጥፍ እሞ ኣብ ላዕሊ ዘለኻ ሳተርደይ ኣይ ቲንክ ተዘይተጋጌ ሳተርደይ እንድሕር ደይ ኣለኻ፣ ሽዳ ሽዳ እንድሕር ደይ ኣለኻ። ኣለኹ። ኣለኹ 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 ሽዳ። ኦኬ ኣለኹ። ሳተርደይ። ኣነ ስማዕ ዶ? ሽዳ ሓንሳ እሞ ሳተርደይ ጎኦን እታ ሕቶኻ ጽሙቕ ኣቢልካ ኣቕርባ። ሕራይ ሕራይ። ሰላም ንኹላኻትኩም። ሰላም ዳንኤል ተወልደ። በዚ ኣጋጣሚ ንኹልኩም ዮሃና ክብል ደሊ። መበል 27 ዓመት ናጽነት ኣብ ዝሓለፈ ሰሙን እዩ ተኸቢሩ። ዮሃና ክብል ደሊ። ናብ ሕቶይ ክኸይድ። ኣብዚ ዝሓለፈ እዋን ኣብ ጉዳይ ኣቕሪብ ነርካ። ኣነ እቲ ሕቶይ ንጽር ክኸውን ሲ ኣይስማዓንን ኣሎ ዳንኤል፣ ኣይስማዓንን ኣሎ። ይስማዕን? ሕራይ ክፍትኒ እስከ እንደገና። እስማዕ ዶ ኣለኹ? እስማዕ ኣለኹ ሕጂ? ሰምዓካ። እስማዕ ዶ ኣለኹ? ስማዕ ኣለኻ ዳንኤል። ሕራይ። ሰላም ተጋዳላይ ሕሩይ፣ ከመይ ቀኒኻ ክብል ደሊ። ኣብቲ ሕቶይ ክመጽእ ቀልጢፈ ንግዜ ቁጥብ ማለት እዩ። ኣብታ ናይታ ዝሓለፈ እዋን ኣብ ናይ ጉዳይ ዓሰብ ሓደ ፕሮፖዚሽን ኣቕሪቡ። እንታይ እዩ ዝብል ኣብኡ? ሶርት ኦፍ ከምዚ ቦርድ ንግበር ኣብ መንጎ ኢትዮጵያን ኤርትራን፣ ከምኡ ከዓ ዘለውን ዓፋር ናይ ኤርትራ ዘለውን ዝርከብዎ ቦርድ ጌርናስ ዓሰብ ከም ሓደ ኤንቲቲ ንነብሱ ከመሓድር እሞ ኣታዊኡ ከዓ በቲ ስኪም ክኸይድ ዝብል ፕሮፖዚሽን ኣቕሪብካ። ሕጂ ንዓይ ኮንፊውዝ ገይርኒ ዘሎ እንታይ እዩ? ዓሰብ ሓደ ኣካል ናይ ኤርትራ እዩ። ዘበኣስ ዘሎ ኣብ መንጎ ኢትዮጵያን ኤርትራን እዩ ኢልና እንተወሲድናዮ ማለት እዩ። ኢንተረስት ዘሎ ማለት እንታይ ኢና ናይ ዓፋር ኣብኡ ክነእትዎ ተደልዩ ማለት እዩ። ዋይ እቲ ኤንቲቲ ትሪ ፓርቲስ ወይ ፎር ፓርቲስ ዘድልዮ ንምንታይ ኤርትራን ኢትዮጵያን ዝብል ቦርድ ቆይሙ ብኸምኡ ዘይቀረበ እሳ ንፅርቲ ይኮነትን ንዓይ ኣብቲ ናይቲ ሪጂናል ቴንሽን ዝብል ኣርእስቲ ክመፅእ ስለ ዝደለኹ እየ። ካልእ እንታይ እዩ? እስኻ ብዙሕ ተመክሮ ኣለካ። እንታይ እዩ እቲ ንሕና ከም ኤርትራውያን ክንገብሮ ዘለና ኢልካ ትመክር ማለት እዩ? ማለት እስኻ ኣብዚ ነዊሕ ተመክሮ እንታይ እዩ እቲ ክንገብሮ ዘለና፣ ክነተኩረሉ ዘለና ኢልካ ትመክር? ሳልሳይ፣ ካብ ኢትዮጵያ እንታይ ኢኻ ትፅበ? ካብ ኢትዮጵያ ሲ ከም ሓደ ኣቦ፣ ከም ሓደ ኣቦ ወንበር ናይ ውድብ፣ ከም ሓደ ተጋዳላይ፣ ካብ ኢትዮጵያ እንታይ ትፅበ? ወይ እንታይ ኢና ክንፅበ ዘለና? ወይ እንታይ እዮም ክገብሩ ዘለዎም ንሳቶም ኢልካ ብንፁር ከተቐምጥ ዶ ትኽእል? ምናልባት ኣብ መጨረሻ እንታይ እያ? መቸም ኣብ ኢትዮጵያ ኢህወደግ ማለት ኣብ ዝተፈላለየ ዓሚቕ ግምጋም ገይሩ ነዊሕ እዋን ክኸይድ ፀኒሑ እዩ። ገምጋማት፣ መዓት ገምጋማት፣ ኣብ ልዕሊ ገምጋማት፣ ገምጋማት። መቸም እቲ ገምጋም እንዳዓመቐ፣ እንዳዓመቐ ኣበይ ክኸይድ ኣይንፈልጥን። ግን ንምንታይ እየ ዘልዕሎ ዘለኹ እዚ ሕቶ? ዋ፣ ኢህወደግ ከምዚ ዓይነት ገምጋማት ዝገብር እንተኾይኑ፣ እዚ ናይ ገምጋማት ንፋስ ንምንታይ እዩ ናብቲ ናይ ኤርትራውያን ተቃውሞ ደንበ ክኸይድ ዘይከኣለ? ምክንያቱ እቲ ደንበ ናይ ኤርትራ ኣብ ኢትዮጵያ ዘለዉ ልዕሊ 20 ዓመት ዝገበሩ ኣለዉ። ወላ እኳ ምስ ኢህወደግ ብሓንሳብ ይድቅሱ እዮም እንተዘይበልና፣ ብሓንሳብ ይወፍሩ እዮም መሻርክቲ እዮም። ሶ ኢህወደግ እንደገበረ ቀፃሊ ካብ ድኽሪ ኤርትራ ተቃውሞ ደንበ ኣብ ኣዲስ ኣበባ ዘሎ በጃኹም እቲ ነቶም ካልኦት ገምጋም ንፋስ ንምንታይ ዘይረኸቦ? ሃሎ ዳንኤል፣ እታ ካብ ኢትዮጵያውያን እንታይ ትፅበ ዝበልካኒ፣ ኣነ ካብ ኢትዮጵያውያን ኣሕዋተይ ጎረቤተይ እዮም ዝፅበዮ ነገር የብለይን። ካብኣቶም ዝፅበዮ ፅቡቕ ድላይ ጥራይ እየ ዝፅበ። እሳቶም ካባና ፅቡቕ ድላይ ክፅበዩ ተስፋ ንገብር። ካብኡ ንላዕሊ ግን ኣብ ስለ ማርያም ፖለቲካ ከይተእትወኒ ምእንቲ እዚኣ ገዲፈያ ኣለኹ። እቲ ዝተረፈ ድማ ባዕልኻ ኣብኡ ስለ ዝነበርካ ትፈልጦ ኢኻ በሃላይ እየ ዳንኤል። እቲ ናይ ዓሰብ ግን ዘይበልኮ ዘረባ ኢኻ ኣምፂእካ። ኣብ መፅሓፈይ ኣሎ፣ ኣብ ኢንተርቪውያት ኣሎ። እንደገና ደጋጊመ ደጋጊመ ምስ ሓወይን ብፃየን ኣንቶኒዮ ተስፋይ ነዊሕ ናይ ክንደይ ሰዓታት ኢንተርቪው ኣሎ። ኣብኡ ደጊምካ ስምዓዮ። ኣብኡ እንታይ እዩ ዝብል? ንሕናን ኢትዮጵያን ጎረባብቲ ስለ ዝኾንና ነዚ ዓሰብ ቅድም እውን ሓቢርና ንጥቀመሉ ኢና ነርና፣ ሕጂ እውን ሓቢርና ዘይንጥቀመሉ ምኽንያት የለን። እዚ መንጎና ዝተኻየደ ውግእ ገገሊኡ ሸነኻት እውን ንዓሰብ ዝምልከት ስለ ዝኾነ፣ ከምቲ ቀደም ሓቢርና ንጥቀመሉ ዝነበርና ሓቢርና ንጥቀመሉ። ኣብዚ ጉዳይ እዚ ግን ጥቕሚ ኣሕዋትና ሰበ ደንካልያ ኢለ፣ ናይ ዓፈር ኣይበልኩን። ኣሕዋትና መሰል ሰበ ደንካልያ ሓንቲ ኣውራጃ ናይ ኤርትራ ድማ ይተሓሎ። እንድሕሪ ውዕል ክትገብር ኮይንካ ደኣኒ የግድን ኣብ መንጎ ቦርድ ናይ ኤርትራን ኣብ መንጎ ቦርድ ናይ ኢትዮጵያን ክኸውን ኣሎ እምበር ንበይንኻ ዶ ትገብር ኮይንካ? ከምኡ እዩ ዘሎ። እንደገና ኣንብቦ፣ ኣብዚ ገገሊኡ የንብቦም እንዴ፣ ማለተይሲ፣ ኩሉ ሰብ እንዲ ዝኣትዎ እዚ ፓልቶክ ለባማት ይኣትውዎ፣ ካልኦት እውን ኣትውዎ ስለ ዝኾኑ፣ ዘይተባህለ ነገራት ኣይንዛረበሉ። ምስክር ዘለዎ ጽሑፍ ስለ ዝኾነ ድማ ብዙሕ ጸገም የብሉን። እሞ ነዛ ነጥቢ እዚኣ ኣብዚ ወዲኤ ኣለኹ። ካብቲ ካልኦት ግን ገላግለኒ ኢኻ። ሕራይ፣ ብጻይ፣ ከምኡ ክንገብር ኢና። ብዝተኻኣለ በጃኹም ሕቶኹም ሕጽር ሕጽር እንዳበልኩም ተቕሪብኩሞ፣ ክንረዳዳእ ኢና ማለት እዩ። ግዜ ክንበኩም ንጋሻና እውን ከነፋንዎ። ክልተ ሕቶ እየን ተሪፈን ዘለዋ ካብ ዝበልካ። ኦኬ፣ ኣለዋ ናቱ ዘይተመለሳ። ኦኬ፣ go on, go on። እስከ ታዲያስ ኣለኻ ዶ? ሽዳ፣ ሽዳ ኣለኹ፣ ሽዳ ኣለኹ፣ ኣለኹ። ኦኬ፣ ሽዳ ሽዳ ነርካ። ኦኬ፣ ሶሪ፣ ኣይተሓዙልና። ደሓን ታዲያስ ከማን ብድሕሪኡ ሕፅር ሕፅር ኣቢልኩም ከይትረስዓኒ ሕጂ ወዲቐ ስለ ዘለኹ። ኦኬ፣ ታዲያስ ኢኻ ሒዝካ ዘለኻ ሕጂ? እዋ። ኣነ ሒዘ ኣለኹ እሞ ተወሪደ ሲ ከይትርስዓኒ ብኡ ጌርካ። ደሓን ኣቕርብ ኣማ ሕቶኻ ሕፅር ኣቢልካ ተቕሪብካ ክልተ ሰባት ክልተ ሰባት እንዳሃብና ትሪጋ። ግርም ግርም። ኣነ ሓፃርያ ሕቶይ። መጀመርያ ሰላም ክብል እደሊ ንሩም ንዓኻትኩም ንጋሻ እውን ብዙሕ ሰላም። በዚ ኣጋጣሚ እዚ ኣብዚ ቅነ እዚ ዝተሰዋኣትና ኣዴናን ሓፍትናን ፀሃይቱ በራኺ ክዝክር እደሊ ምሳኹም ኮይነ፣ መንግስቲ ሰማያት የዋርሳ። ኣብታ ሕቶይ ክኣቱ፣ ክቡር ተላ ባይሩ፣ ምስዚ ሕጂ ዘሎ ኩነታት ኣብ ኤርትራ ሴናርዮ ኢሳያስ ኣፈወርቂ ብዝግሄሩ ወይ ብገለ እንተኸይዱ ሲ እንታይ የጋጥም ኮይኑ ይስምዓካ? ከም በዓል ተመክሮ ሲ እንታይ እዩ ከጋጥም በዚ ሕጂ ዘለዎ ኩነታት ኢሳያስ ከም ገለ ገይሩ እንተ ደኣ ጠፊኡ? የቐንየለይ። ጽቡቕ ሕቶ እዩ። ነቲ ዝመረጽካለይ ቃላት የመስግነካ። ከም ዝበልካዮ ድማ ዓባይ ኣርቲስት መንግስቲ ሰማያት ፀሃይቱ መንግስቲ ሰማያት የዋርሳ። እቲ ብደገ ዘሎ ከም ዝርኢኻዮ እዩ። ጋቨርንመንት ኤግዛይል እንተዘይተፈጢሩ ተረኦም ይፅበዩ ኣለዉ። ኣብኡ ንኣሽቱ ኢሳያሳት ከም ዘለዉ ከዘኻኽረካ ፈቱ። ኣብ ደገ ዘለዉ ወይ ኣሪጎም ብኡ ቢሎም ክጠፍኡልና እዮም ይብሉ። ከምዚ ሕጂ ዝሓተትካዮ ኢሳያስ ክጠፍኣልና እዩ። እነ በዓል ሕሩይ እውን ኣሪጎም እዮም ብኡ ቢሎም ክኸዱ እዮም። ካልኦት እውን እነ በዓል ክልን እዮም። ንሕና ጥራይ ሒዝናያ ንፅናሕ ነዚኣ ኢሎም ስፖርት ክገብሩ ጂምናስቲካ ክገብሩ ዝውዕሉ ሰባት ከም ዘለዉ ፍለጥ እንድሕር ኣስመራ ትድውል ኮንካ። ስለዚ ወላ እሱ እንተኸደ ንሕና ሒዝናያ ንፀንሕ፣ ኢራ ኩላ ኣሪጋ ተበታቲናያ ምሳና እያ ትተርፍ ዝብል እዮም ደምዲሞም ዘለዉ ሴናርዮ። ሓቆም ከ እዮም። እቲ ተቃዋሚ ሓይሊ ክሳዕ ሕጂ ጋቨርንመንት ኢን ኤግዛይል እኳ ክፈጥር ኣይከኣለን። እምበር እሱ ተዝፍጠር ነይሩ ካልእ ነገር እዩ ክኸውን ዝኽእል። ገንዘብ ሃቡና እውን ክትብል ትኽእል። ንህዝብኻ ሒዝካ ኣለቅሑና እውን ክትብል ትኽእል ኣብ ሹቕ ቆሪጥካ። ስለዚ እቲ ሴናርዮ ካብኡ ኣይሓልፍን እዩ። ኦኬ፣ ቤላ፣ ታንክ ዩ። እስከ፣ ሽዳ ረሲዕኻ ኣለኻ። ሽዳ ጎን ሕፅር ኣቢልካ ከምታ ናይ ሓውና ዝነበረት ከምዚ ሕፅር ናይ መወዳእታ እያ ሕጂ እዚኣ። ናይ መወዳእታ እያ። እሞ ኣለዉ ክልተ፣ እስከ እንድሕር ኣፍቂድኩምለይ ሓሙሽተ እንዲኻ ኢልካኒ ዶክተር ዘመድ ኣሎ፣ ዶክተር ዘመድ፣ እዚኣ ሓምሸይተ እያ፣ እዚኣ ሓምሸይተ እያ፣ ወዲእና። እን ኣቦና ኦማል ከ ኣሎ። እንድሕር ኣፍቂድኩምለይ ሲ ኣትሊስት ሰለስተ ነዊሕ ኣለዉ፣ ሙሳድ ነዊሕ ዝፀንሑ እዮም እሞ ሕፅር ሕፅር ኣቢሎም ተቐሪቦም። እስከ ደሓን ቀፅል እሞ መን እዩ ነይሩ፣ ሽዳ? እቲ ዝበለፀ ኣድሚን፣ ብሕጊ ክንከይድ ኣሎና ከም ስምምዕና እንተኸደ እዩ ዝሓይሽ። ክልተ ክውስኽ እየ በቃ ወዲኤ። ካብኡ ንኘው ኣሎና እንዶ ብሓንሳእ፣ ኣሎና ብሓንሳእ እኮ። ኦኬ፣ ታንክ ዩ ጋሻ፣ ታንክ ዩ። እሞ ኣብ ሪጋ ዘለኹም ምስ ኩሉ ክስታይ ክትርድኡና ኣለውን ጋሻና ኣብ ካልእ ግዜ እውን ክመፅእ ስለ ዝኾነ ቀፃሊ እዩ። መን እዩ ነይሩ? ሽዳ ዲኻ ነርካ ወይ ንዘመድ? ኣለኹ፣ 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 ሽዳ ኣለኹ። ሓደ ስማዕ ኣለኹ ዶ? ሓደ ሓደ። ኦኬ፣ ኣነ መጀመርያ ንኣያና ሕሩይ ተላ ባይሩ ከመስግኖ ደሊ። ካልኣይ፣ ኣነ ኣብ ተጋዲሎም ዝኣተዉ ኣብ ጀብሃ ይንበሩ ኣብ ሻዕብያ ይንበሩ ዓብዪ ክብሪ ኣለኒ ማለት እዩ። ምክንያቱ ምግዳል ፍልይ ኢልካ ኢኻ ትወፅእ። ስለዚ ኣብ ልዕሌኻ ይኹን ኣብ ልዕሊ ካልኦት ኩሎም ተጋደልቲ ዘለኒ ክብሪ ልዑል እዩ ማለት እዩ። ግን እንታይ ድብል እምነት ኣለኒ፣ ነዚ መንእሰይ እቲ ጥረ ሓቂ እንተዘይነጊርናዮ ኩሉ ግዜ ክደናገር ክጅምር እዩ። ኩሉ ግዜ እንዳተደናገረ ክነብር እዩ። ሕጂ እታ ጥረ ሓቂ ምንጋሩ ኣገዳሲት ኮይና ትስምዓኒ። ሕጂ ካብኡ ተበጊሰ ኣነ ክልተ ሕቶ ክሓትት እየ። እታ ቀዳመይቲ፣ ንዓዲ ኣቲኻ ነርካ ኢኻ፣ ድሕሪ ካብ ዓዲ ምውፃእኻ ንመጀመርያ ግዜ ናትካ ሰልፊ ብመዓስ ዓመተ ምህረት ኢኻ መስሪትካያ? ንኣዲስ ኣበባ ክትኣቱ ከለኻ ከ እታ ሰልፊ ነይራ ድያ ኣይነበረትን? እዚኣ ቀዳመይቲ ሕቶ እያ ማለት እዩ። ኣብ 2000 ንኣዲስ ኣበባ ክትኣቱ ከለኻ እታ ሰልፊ ነይራ ድያ ዋላ ከም ውልቀ ሰብ ኢኻ ኣቲኻ? ሓደ። ካልኣይ፣ ብካልእ መልክዕ ኣቕርቦ ኣለኹ እምበር ዋላ ኣስሄል እውን ሓቲትዎ ነይሩ እዩ ነዚ ጉዳይ እዚ፣ ግን ብካልእ መልክዕ ኣቕርቦ ኣለኹ ማለት እዩ። እታ ካልኣይቲ ሕቶ ከዓኒ ኢድ ኣታውነት ናይ ኢትዮጵያ ኣብ ጉዳይ ናይ ኤርትራውያን ደንበ ተቃውሞ ዓብዪ ላኽ ፈጢሩ እዩ ኣነ ኢለ ዝኣምን። ነይሩ ዶ? እንድሕር ነይሩ ብኸመይ መልክዕ ነይሩ? ሕጂ ኸ ከመይ ኣሎ? የቐንየለይ። የቐንየለይ። ነቲ ዝመረፅካለይ ቃላት ብዙሕ እየ ዘመስግን። ርግፅ እዩ ከም ዝበልካዮ ንመንእሰያት ሓቂ ብምንጋር ከነምህሮም ኣሎና። ግን ቀንዲ መልእኽቲ ናይ ሰልፊ ጉባኤ ኤርትራን ከምኡ እውን ቃልሲ ናይቲ ባይቶን ቃልሲ ናይ መድረኽን ነቲ ስርዓት ብዝቐልጠፈ እዋን ምውዳቕ እዩ። ካልኦት ለባማትን ምሁራትን ኣሕዋትና ድማ ነቲ መንእሰይ ከምህርዎ፣ ንሕና እናተቓለስና ከሎና ከነምህሮ ተስፋ ንገብር። ንሕና ድማ እቶም ሸምጊልና ዘሎና በብዓቕምና ንጽሕፎ እንተልዩ መጽሓፍቲ፣ ንጽሕፎ እንተልዩ ኣርቲክልስ፣ ኤሴይስ፣ ከምዚ ሕጂ ሎሚ ንገብሮ ዘሎና ምይይጥ እንድሕር ክንገብር ክኢልና፣ እቲ መንእሰይ እውን ክመሃር ይኽእል እዩ ማለት እዩ። ቀንዲ ዕላማና ግን ነቲ ስርዓት ምውዳቕ እዩ። ኣብ ኣስመራ ክኣቱ ከለኹ ኣነ በይነይ ኣይኮንኩን ኣትያ። እታ ኤርትራያን ዴሞክራቲክ ሙቭመንት ትበሃል ሰልፊ ኣብ ሜዳ ብስምምዕ፣ ኣብቲ መጽሓፈይ እውን ረእይዎ፣ ብስምምዕ ምስ ህዝባዊ ግንባር ብመሪሕነት ኣልኣሚንን ከምኡ ድማ ክቡር ተጋዳላይ ሃይለ ድሩዕን ዴሊጌሽን ናይ EDM-ን ኮይኖም ዝተስማምዕሉ ስምምዕ እዩ። ብኡ መሰረት ኣብቲ እዋንቲ ዋና ጸሓፊ ኣብ ናይ ናቕፋ ዝተገብረ ዘረባ፣ እዚ ቃልሲ እዚ ብህዝቢ ኤርትራ ዝመጸን ብተጋደልቲ ደቁ ህዝባዊ ኣባላት ሰራዊት ህዝባዊ ግንባርን ካልኦት ኣካላቱን ከምኡ ድማ ብEDM፣ ከምኡ ድማ ብሳግም ብሓባር ተቃሊሶም ዘምፅዎ ነፃነት ኢሉ ተመስኪሩ ማለት እዩ። ምእንቲ ክጥቀስ፣ እዚ እውን ኣብ መፅሓፈይ ጠቂሰዮ ዘለኹ እዩ። ኣብ ኣስመራ ምስ ኣተኹ ናይ መንግስቲ ስራሕ ከም ዘይሓዝኩ ቅድም ኣይነበርካን ትኸውን እምበር ጠቂሰዮ እየ። ኣዲስ ኣበባ ክኸይድ ከለኹ ኣነ ጠልጠል ኢለ ኣይከድኩን፣ ብፆተይ እዮም ልኢኾምኒ። እታ ሰልፍና ድማ ብ2000 ዝኾነት ይኹን ሰልፊ በጀካ እተን ኣብ ሜዳ ዝነበራ ማለት እዩ ከይተፈጥረት ከላ እታ መጀመርያ ብ2000 ተፈጥረት፣ ቅድም ከንብቦ ከለኹ ዝጠቐስክዎ፣ ብሓገዝ ናይ ሶሻል ዴሞክራቲክ ፓርቲ ናይ ሽዌደን ሰይቲ ፕራይም ሚኒስተር ነቲ ኣኼባ ዝፈትሓህሉ እዩ ተፈጢሩ እምበር ብሃትሃት ዝተፈጥረ ኣይኮነን። ኢንተርናሽናል ኮንፈረንስ እዩ ተፈጢሩ ሰልፊ ተራድኦ ኤርትራ። ክኸይድ ከለኹ ድማ ብመንግስቲ ሱዳንን ብመንግስቲ ኢትዮጵያን ተዓዲመ እየ ከይደ። ከምኡ ድማ እቲ ሰልና ክቡር ስለ ዝኾነ ኣብ ኤርፖርት ዓበይቲ ሓለፍቲ ናይ መንግስቲ ኢትዮጵያ ኣብ ሱዳን ድማ ክቕበልዎ ከለዎ ነቲ ሰልፍና ካብቲ ኤርፖርት ብመካይንን ብተጓትጉን እዮም ነቲ ሰልፍና ተቐቢሎሞ። ምእንቲ ማለት ሲ ቁሩብ ሓበሬታ ክበካ ብምባል እዩ እምበር ዑብ ንምባል ኣይኮነን። መሊሰልካ ክኸውን ድማ ተስፋ ገብር። ኦኬ፣ ታንክ ዩ። ኣነ ፍሉይ ሓበሬታ ይመጻኒ ኣሎ፣ ኣይተሓዙለይ፣ ጋሻናን ተሳተፍቲ ናይ ገዛን። ተኻልኣይቲ ሕቶ ይመለሳን፣ ተኻልኣይቲ ሕቶ ይመለሳን። ክንመጽእ ኢና፣ ሓንሳእ እሞ ዕድል ሃበኒ ሽዳና። ኣብዚ ገዛ ዘለና ጥራሕ ዘይኮነ ኣብዚ ፓልቶክ ብሓፈሽኡ እቲ ዝለዓለ ቁጽሪ ተሳታፊ ናይዚ ገዛ እዩ ዘሎ። ግን ካብ ፓልቶክ ሓሊፉ ኣብ ዝተፈላለየ ዌብሳይት ይመሓላለፍ እውን ስለ ዘሎ ምስቲ ዝቐነየ ናይ ናጽነት በዓላት ቅንያት ሰማዕቲ ተሳተፍቲ ብኣሽሓት ቁጽሪ ኣብ መላእ ዓለም ይከታተሉ እውን ስለ ዘለዉ ቁሩብ ሕቶታት ዘይትውስኹልና ዝብል ይመጻና ኣሎ። ኣብ ፓልቶክ ዘይኮነ ግን ኣብቲ ህዝቢ ብኣሽሓት ፓልቶክ ዘይኣቱ ግን ዌብሳይት ዝከታተል ዘሎ ሎማዓንቲ ምስቲ ቅንያት ናይ ናጽነት ብዙሕ ተሳታፊ ወይ ተኸታታሊ ናይዚ ፕሮግራም ንክቡር ጋሻና እውን ብፍልይ ዝበለ ብዝሒ ጻዕቂ ተሳተፍቲ እሞ እዚ ፕሮግራም ሕቶ ቁሩብ እንዳወሰኽኩም ጽቡቕ ይኸይድ እውን ስለ ዘሎ ይብሉ ኣለዉ እሞ ኣብኡ ከለኹ ንጋሻና እየ ክልምኖ ደለ። ድሓር ነቐፌታ ክመጻኒ እዩ፣ ኣይ ኖው፣ ብምሕደራን ብጋሻን ክመጻኒ እዩ። ግን ከም ሕቶ ነቲ ዝመጽእ ዘሎ እውን ሓበሬታ ከመሓላልፍ ኢለ። ኣብ ፓልቶክ ብምልኡ ኣብዚ ገዛ እዩ ዘሎ እቲ ዝበዝሐ። ድሓር ብኢንተርነት ብኣሽሓት መቑጸሪ ዘይብሉ ኣብ ምሉእ ዓለም ይከታተሎ ኣሎ ነዚ ፕሮግራም። ብኸምኡ እየ ክቡር ጋሻና ቁሩብ ነቲ ዝከታተል ዘሎ ኣብ ምሉእ ዓለም ገለ ክልተ ሰለስተ ኣርባዕተ ሕቶ ሂብና እሞ ጠጠው ከነብል በታ መሰረት ኣድሚንና ሒዝዋ ዘሎ ሪጋ። ድሓር ዋላ እቲ ነቕፌታ ኣነ ክትስኮ። እታ ካልኣይቲ ሕቶ ቅድም ክምልሳ። ታንክ ዩ ክቡር ጋሻ ተጋዳላይ። ካልኣይቲ ሕቶ ክምልሳ፣ ምትእትታው መንግስቲ ኢትዮጵያ ነይሩ ድዩ ኣብ ጉዳያት ናይ ተቃወምቲ ሓይልታት ኢሎም? ነዛ ኣነ ኣይምልሶን እዩ። ክምልስ ዝኽእል ግን ካብቶም ተቃወምቲ ውድባት ተጸባይነት ነይሩ። ተጸባይነት፣ ሃቡና፣ ኣጥሙና ነይሩ። እዚ እየ ክብል ዝኽእል። እንድሕሪ ባዕልኻ ብጽሓዮ፣ ኣጥሙና፣ ሃቡና እንድሕሪ ልዩ፣ ስለዚ ምትእትታው ተፈቒዱሉ ማለት ኢልካ ክትበጽሖ ትኽእል። እንተ ኣነ ግን ኣብ ሽማግለ ኣንደበተይ ከምኡ ኢለ ይዛረብኒ። ኦኬ፣ ክንቅጽል ኢና። ኣብ ሪጋ ዝነበርካ ዓንተወይ ፕሊስ ሓውና ታድያስ እንድሕር ዘይተጋገ ወይ ናብ ዘመን፣ ዶክተር ዘመን ክንከይድ። ኣብ ሪጋ ዘለኹም፣ ዶክተር ዘመን ሬድ ኦፍ ዲ ነይርካ፣ ሬዲምናካ እስከ ሪጋ።